ኣለና ዶ? ንሰማማዕ ዶ ኣለና? እወ፣ ንሰማዓካ ኣለና። እወ፣ ኣለና። ጽቡቕ። ክቡር ህዝቢ ኤርትራ፣ እዚ ፈነወ ንጋባእ ደቂ ሃገር እዩ። ንስኻ ክቡር ህዝቢ ናይ ባዕልኻ ጉዳይ ባዕልኻ ክትሰርሕ ድማ ይቃለስ። ክቡራት ተሳተፍትን ብፌስቡክ ላይቭ እትከታተሉናን፣ ናይ ሎሚ ወግዕና ብዛዕባ ኤርዳ፣ Eritrean Relief and Development Association፣ ወይ ከዓ ማሕበር ሓገዝን ልምዓትን ኤርትራ፣ ኤርትራውያን ስደተኛታት ኣብ ኣፍሪቃ ንምሕጋዝ ዘካይዶም ዘሎ ጻዕርታት ዝምልከት እዩ። ኣብቲ ቀንዲ ወግዕና ቅድሚ ምእታውና እምበኣር፣ እስኪ ምስቶም ናይዚ ቅዱስ ዕማም ቅድመ ግንባር ኮይኖም ካብ ዝመርሖ ዘሎ ኣባላት ቦርድ ንላለ። ንሳቶም ከዓ ኣቶ ክፍለማርያም ሰቋር ኣቦ መንበር፣ ኣቶ ብርሃነ እምባየ ምክትል ኣቦ መንበር፣ ኣቶ ካሕሳይ ይሕደጎ ህዝባዊ ዝምድናታት or public relations እዮም። እምበኣር ኣሕዋት፣ ብሕፅር ዝበለ ብዛዕባ ነብስኻትኩም፣ ድሕረ ባይታታትኩምን እስኪ ኣላልዩና። ካብኡ ቀፂልና ናብቲ ቀንዲ መበገሲ ነጥብታት ሒዝኩሞ ዘለኹም ዕማም ክንኣቱ ኢና። ብመን ተጀመርና? እስከ በቦ ወንበር ንጀምር። ሕራይ፣ የቐንየለይ፣ ክብረት ይሃበለይ መምህር ዘርኡ። ነዚ ሎሚ ቀሪብካዮ ዘለኻ ኢንተርቪው ምስ ማሕበር ረድኤትን ምዕባለን ኤርትራ፣ ግዜኻ ወፊኻ ዝሃብካና ዕድል፣ ብስም ማሕበር ረድኤትን ምዕባለን ኤርትራ ከመስግን ንፈቱ። ቀፂሉ እውን ንተኸታተልትን ሰዓብትን ግዜኦም ኣወፊዮም ነዚ መደብ እዚ ክከታተሉ፣ ብጉዳይ ህዝቦም ክከታተሉ ምርካቦም ከየመስገና ክንሓልፍ ኣይንደልን። ኣነ ክፍለማርያም ሰቋር ይበሃል። ብናይ ሳጓ ስም ከዓ ሓረስታይ ይበሃል ማለት እዩ። ኣነ ከምቲ ዝብሎ ኣብ ገጠር ተወሊደ፣ ኣብ ገጠር ዓብየ፣ ኣብ ገጠር ተማሂረ፣ ኣብ ከተማ፣ ሓውሲ ከተማ ከዓ እቲ ናይ ማእከላይን ካልኣይን ደረጃ ፈፂመ ማለት እዩ። ከምቲ ኩሉ መንእሰይ ኤርትራ፣ ቃልሲ ንሃገር ኣብ ዝወዓወዓሉ እዋን ከዓ ኣብ መወዳእታ ናይ 1975 ናብ መድያ ወፅየ፣ ጋላክሲ A12 ትብል ዘላ ድምፂ እንድሕር ብሎክ ጌርናያ ፅቡቅ ነይሩ። ኣይዋ፣ ሕራይ። ኣነ ሃነፀ እየ፣ ሃነፀ እየ እሞ ክገብራ እየ። እሺ፣ የቐንየልና ሃነፀ። ኣብ ቃልሲ ከዓ መብዛሕትኡ ኣበርክቶይ ኣብ ህዝባዊ ጉዳያት እዩ ነይሩ። ክሳብ ምውፃእ ናይ ተጋድሎ ሓርነት ኤርትራ ካብ ሜዳ ኤርትራ ኣብኡ ነይረ፣ ኣብ ታሕዳይን ኮነኮን። ብድሕሪኡ ከዓ ናብ ስደት ኣምሪሐ ኣብ ሕቡራት መንግስታት ኣሜሪካ፣ ኣብ ዋሽንግቶን ስቴት፣ ኣብ ከተማ ሲያትል ኣለኹ። ኣብ ስደት መፅየ ብዓቕመይ ትምህርቲ ክላስ ወሲደ ኣብ ኮሌጅ ናይ ኤሌክትሪካል ኢንጂነሪንግ ቴክኖሎጂ ወሲደ ብኡ ተመሪቐ። ብኡ ን34 ዓመት ካብ ዝተሓተ ጽፍሒ ሸቃላይ ክሳብ እቲ ዝለዓለ ናይ ማኔጅመንት ጽፍሕታት ኣገልጊለ፣ ኣብ ሓደ ካምፓኒ ን34 ዓመት ሰሪሐ። ሕጂ ከዓ ዕድለኛ በዓል ጸጋ እየ፣ ጡረተኛ እየ ማለት እዩ። ሓሙሽተ ውሉዳት ኣለውኒ፣ ክልተ ከዓ ደቂ ደቂ ኣለውኒ። ስለዚ ብሕፅር ዝበለ ነዚ ይመስል። ዝያዳ ተልዩ ከዓ ክንውስኸሉ ንኽእል ኢና። የቐንየለይ። ጽቡቕ፣ ጽቡቕ። እሞ ነዛ ሃገር ሓደ ካብቶም ሰብ ሞያ ስለ ዝኾንካ ጸልሚትዋ ዘሎ ሃገርና ብርሃን ኣብ ምዕዳል እንደገና ሪሃየርድ ክትከውን ኢኻ እምበር እዚ ጥሮታ ዝበሃል ነገር ኣይክምልከተካን እዩ። ኦኬ ብርሃነ። ኣቐዲመ እቲ ምስጋና እኳ ሓው ክፍለማርያም ኢልዎ ዘሎ ምድጋም ኣየድልን፣ ግዜ ከይወስድ። ኣነ ብርሃነ ምባያ ይበሃል። ኣብ ሃገር ኣስመራ ተወሊደ። ካብ ኣስመራ ኣብ ዝተፈላለየ ቦታ ናይ ምዕራባዊ ቆላ ኤርትራ ነይረ እየ። ኣብኡ ዓብየ ነይረ ቁሩብ ዓመታት። ድሕሪ እንደገና ኣብ ኣስመራ ተመሊሰ ካልኣይ ደረጃ ትምህርቲ ነይረ። ካብኡ በቲ ዝነበረ ኩነታት ድሕሪ 78 ናብ ብኤርትራ ወፂአ ማለት እዩ፣ ናብ ሱዳን፣ ብሱዳን ገይረ ካብ 91 ኤርትራ ናብ ሃገረ ጀርመን ኣትየ። ኣብ ሃገረ ጀርመን ካብ ዝኣቱ ካብ 80 ኣትሒዘ ኣትየ። ኣብዚ ናይ ዝተወሳሰነ ኮርሳት ወሲደ ኣብ ሓደ ቤት ትምህርቲ ኣትየ ናይ 3 ዓመትን ፈረቓን እንደገና እውን 1 ዓመትን ፈረቓን 4 ዓመትን ፈረቓን ከለኹ ቴክኒካል ስኩል ወዲአ። ንሱ ብቴክኒክ ደረጃ እዩ፣ ኢንፎርሜሽን ቴክኒካል እዩ ዝበሃል። ተማሃርኩ ምስ ሃርድዌር ምስ ሶፍትዌር ዝተታሕዘ ኣምበንድ ዝተባህለ ነገራት እዩ። ኣርባዕተ ቆልዑ ኣለዉኒ። ዕድሚኦም ማእከላይ ዕድሚኦም ካብ 20 ስጋብ 18 ዘለዉ እዮም። ኣብ ምንቅስቃስ ናይ ኤርዳ ከዓ ካብቶም መጀመርያ ዝነጥፉን ኣብ መሰረቱን ተራ ኣባል ነበርኩን እየ። ማሻላህ፣ ኩሉ ሞያታትን ተመክሮታትን ኣሎ። ካሕሳይ። ካሕሳይ የሕደጎ እየ ዝበሃል። ሳጓይ ከዓ ካሕሳይ ሸቃላ እየ ዝበሃል። ኣብ ሸቃሎ እየ ተመክሮ ናይ ህይወተይ። ኣብ ኣስመራ ናይ ሸቃሎ ማሕበር ናይ ሙሉእ ኤርትራ ኮሚቴ ነይረ። ታይትል ናይ ዩኒቨርሲቲ ትክክል ካብ ካልኣይ ደረጃ ኣይሓለፍኩን። ታይትል ናይ ዲፕሎማ ወይ ዲግሪ የብለይን። ተመክሮይ ግን ሃብታም እየ ዝብል እምንቶ ኣለኒ። ኣብ ጀብሃ እየ ተሰሊፈ። ኣብ ጀብሃ ምስ ተሰለፍኩ እውን በቲ ኣብ ከተማ ዝነበረኒ ተመክሮ ኣብ ማሕበር ሰራሕተኛ ተጋድሎ ሓርነት ኤርትራ እየ ተሰሊፈ። ብኡ ደረጃ ከዓ እዚ ናይ ህዝባዊ ኣገልግሎት ካብ ወዲ 23 ዓመት ስለ ዝጀመርኩ ኣብ ናይ ህዝቢ ኣገልግሎት ተመክሮይ ሃብታም ዝብል እምንቶ ኣለኒ። ኣብዚ ማሕበር ረድኤትን ምዕባለን ኤርትራ ኣብ ስደት እውን ጠጠው ስለ ዘይበልና ካብ ቃልሲ ኣብ ማሕበር ረድኤትን ምዕባለን ኤርትራ ካብቶም ጀመርቲ ሓደ እየ። ኣብዚ ዝሓለፈ 17 ዓመት ከዓ ኣብዚ ኤርትራዊ ስደተኛ ከርተት ዝብሎ ዝነበረ ብኣካል ተሳተፍኩ እየ። ካብ ይኣክል ይመስለኒ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣሕዋት፣ እሞ ናብቲ ክሓተኩም ዝደሊ ነጥብታት ክንኣቱ። ኤርዳ መዓስ እዩ ተበጊሱ? ስለምንታይ ከ ተበጊሱ? ኣበይ ተበጊሱን ሰሪሑን? እስኪ ግለጹልና። ኣነ ክገልጽ ክጅምር እሞ ኣሕዋት ከዓ ክምልሉ እንዳተመላላእና ኢና ክንከይድ። መቸስ እቲ ምሕጋዝ ዝበሃል ሓደ ካብ ሰናይ ስነ ምግባር ናይ ኤርትራ እዩ። ከምቲ ኣብ ባህልና ንፈልጦ ሓደ ከባቢ ዝናብ ዘይብሉ ምስ ዝህልፍ ክረምቲ ኣብ ካልእ ዞባ ከዓ ወይ ኣብ ካልእ ዞና ከዓ ዝናብ ምስ ዝህሉ ኣዝመራ ምስ ዝህሉ ሽሻይ ኣሎ ማለት እዩ። እቶም ዝናብ ዘይረኸቡ ከባቢ ናብቶም ዝናብ ዝረኸቡ ከባቢ ከይዶም ስደት እንብሎ ኣብቲ እዋን እቲ እሱ እዩ ነይሩ ማለት እዩ። ተሰዲዶም እንዳክስቶ ትበሃል። በዚ መልክዕ ከዓ እቶም ኣዝመራ ረኺቦም ዝተዓወቱ ዓድታት ወይ ከባብታት ነቶም ዝሽገሩ ይሕግዙ። ስለዚ እዚ ምሕጋዝ እዚ ሓድሽ ንሕና ዝፈጠርናዮ ዘይኮነስ ምስ ባህልን ልምድን ናይ ህዝቢ ኤርትራ ዝፀንሐ እዩ። ንሕና ከዓ ነዚ ኢና ቀፂልናዮ። ከመይ እቲ ኣቃፃፅልኡ ምስ ተሰደድና መቸስ ኩላህና በብዓቕምና ገለ ክንገብር ኣለና ካብ ዝብል ካብ 1984 ዝጀመረ፣ ብፍላይ ከዓ ኣብ ኤውሮጳ ኣብ ጀርመን ከምዚ ሓው ብርሃነ ክብሎ ዝፀንሐ ካብቶም ተንቀሳቒሶም ብመልክዕ ናይ ማሕበር ተጠርኒፎም ክንቀሳቐሱ ዝፀንሑ፣ ኣብቲ እዋንቲ እዚ ሕጂ ንፈልጦ ስም ዘይኮነ ብካልእ ስም ዝፅዋዕ እዩ ኮይኑ ቆይሙ። መመስቲ እዋንቲ ዝሰማማዕ ኣስማት እንዳተዋህቦ ቀፂልዎ ናብ ሽወደን፣ ብፍላይ ኣብ ኤውሮጳ ብርቱዕ ምንቅስቃሳት ተገይሩ። እቲ ኤርዳ ዝበሃል ሕጂ ኣብቲ እዋንትስ ኣብ ኤውሮጳ እዩ ተጀሚሩ ክበሃል ይከኣል። በዚ መልክዕ ከዓ ኣብ 2008 በዚ ናይ ሕጂ ንፈልጦ ሽም ማሕበር ረድኤትን ምዕባለን ኤርትራ ወይ ከዓ ኤርዳ ዝበሃል ክቐውም ከሎ፣ ኣብ ዓመቱ ከዓ ኣብ ጀርመን ብዘሰይም ሽም ግን ከዓ ዘሰይም ዕላማ ቆይሙ። ክልቲኡ ከዓ ነናቱ ናፅነት ዝሓለዎ፣ ነናቱ ላይሰንስ ዘለዎ፣ ነናቱ ፍቃድ መንቀሳቐሲ መንግስቲ ሃገሩ ዝሰማማዕ ዘለዎ ኮይኑ ቆይሙ። ቀፂሉ ከዓ ኣብ ኢትዮጵያ ናይ መጀመርታ NGO ማሕበር ኮይኑ ካብ ዝተመስረቱ ሓደ እዩ። ስዒቡ ከዓ ኣብ ኣሜሪካ ቅድሚ 2 ዓመት፣ ሳልሳይ ዓመት እንሀሎ ኮይኑ ከዓ ኣብ ኣሜሪካ ከዓ as a non-profit organization ኮይኑ ፌደራሊ ላይሰንስድ ኮይኑ 501(c) ዝሓዘ ማሕበር ኮይኑ ቆይሙ ማለት እዩ። ኣብ ካልእ ቦታታት እውን ከምዚ ክቐውም ምንቅስቃሳት ኣሎ። ንኣብነት ኣብ ካናዳ፣ ኣብ ሱዳን፣ ከምኡ እውን ኣብ ኣውስትራልያ፣ መዓስ ይዕወት ከመይ ይዕወት ካልእ ጉዳይ ኮይኑ ማለት እዩ። ስለዚ እቲ ኣቃውማ ኣብዚ ሕጂ እቲ ማሕበር ረድኤትን ምዕባለን ኤርትራ ክንብሎ ከለና ብጣዕሚ ረቂቕ ሽም እዩ። ከመይ ማለት ክልተ ነገራት ኣጠቓሊሉ ከምታ መእተዊ እውን ዘራረበሉ ዝነበርና ናይ እዋኑ ረድኤት ሽግራት ምቅላል ክኸውን ከሎ፣ እቲ ካልኣይ ሸነኽ ከዓ ርእሰ ምርኮሳ ጌርካ ከመይ ጌርካ ነብስኻ ትኽእል ዘረድእ እዩ። ሕጂ ኣብቲ ናይ ግዝያዊ ሽግር ኩሉ ግዜ እንብሎ እንታይ እዩ? ምሕጋዝ ግዝያዊ ሽግር መቃላል ደኣ እምበር መሰረታዊ መፍትሒ ኣይኮነን። እቲ ረድኤት ዝብል ቃል ንባዕሉ ካብ ምርዳእ ዝብል ዝብገስ እዩ። ምርዳእ ማለት እንታይ ማለት እዩ? ሕጂ እዛ ምርዳእ ክልተ ትርጉም እዩ ዘለዋ። The same ቃላት እየን፣ the same ፊደላት እየን፣ ግን ብኣዳማምፃ ክልተ ትርጉም ይህልወን። ምርዳእ እንድሕር ኢልና ኣብ ዲስካሽን ወይ ኣብ ነበባ ትረዳዳእ ኣለኻ ማለት እዩ። እዚ ማሕበር እዚ ከዓ ንሽጉራት ሽጉራት ምዃኖም ክርዳእ ክኽእል ኣለዎ። እሱ እዩ ከዓ ገይሩ። ብፍላይ ምስዚ ኣብ ኢትዮጵያን ኤርትራን ዝተኻየደ ውግእ ናይ 2000 ዝነበረ እዋን ብብዝሒ ኤርትራዊ ጎደቦታት ከም ዝኸደ ንፈልጥ ኢና። ብፍላይ ኣብ ትግራይ ኣብቲ እዋንቲ ግድን ገለ ክግበር ኣለዎ ተባሂሉ ነዚ ከም ቀንዲ ዕላማ ሒዙ ዝተጓየየ ማሕበር። ክንርዳእ ኣለና ህዝብና እንታይ እዩ ዘስደ ዘሎ፣ እንታይ ክግበር ዝድለ ሕጂ ተባሂሉ እቲ ናይ ምርዳእ መስርሕ ተኻይዱ ዝኣክል መፅናዕቲ ኣካይዱ ከዓ እምበዓር ክንረድእ ንኽእል ኢና ከዓ ኢሉ። ሕጂ ምርዳእ ብልስሉስ ኣደማምፃ ምሕጋዝ ማለት እዩ። ምርዳእ እንታይ ኢልና ግን ነቲ ሽግር ክትርድኦ ምፍታን ማለት እዩ። ስለዚ ነቲ ሽግር ተረዲእና ክንረድኦ ብዓቕምና ህዝብና ሒዝና ክንገብር ከም እንኽእል ኢልና ርኢና። ብኡ መልክዕ ከዓ እቲ ምንቅስቃስ ርእሱ ዝኻለ ዓብዪ ሰፊሕ ታሪክ ዘለዎ እዩ። ምናልባት ንሕና ከም ማሕበር ደኣ ከምዚ ንበል እምበር እቲ ሱታፌ ግን ናይ ብዙሕ ህዝቢ ኤርትራ ሱታፌ እዩ። ናይ ትካላትን ናይ ውልቀታትን ዝሓወሰ እዩ። ስለዚ እቲ ኣቃውምኡ ከምዚ እንዳኾነ ምስ ከደ እምበኣር ኣብ ኣሜሪካ ሓደ ኤርዳ ኣሎ፣ ኣብ ሽወደን ካልእ ኤርዳ ኣሎ፣ ኣብ ጀርመን ካልእ ኤርዳ ኣሎ፣ ኣብ ካልእ እውን ኣብ ኢትዮጵያ እውን ወዘተ ኣብ ክንዲ በቢ ሃገሩ ጥራሕ ዝኸውን ብዓለም ለኸ ደረጃ ንስርዓዮ ወይ ንጠርንፎ ተባሂሉ ብኡ መልክዕ ካብ ሰለስተ ስጋዕ ሓሙሽተ ካብቶም ቦርድ ናይ ነፍሲ ወከፍ ቆይሞም ዘለዉ ሃገራት ኤርዳ ቦርድ ናብ ጉባኤ ከም ዝመፁ ተገይሩ፣ ከምኡ እውን ካብቶም ዝፀንሑ ኣካላት ናይቲ ማሕበር ፕላስ እቶም ላይሰንስ ዝኾኑ ማሕበራት ዝሃብዎ ሰብ ኣባሎም ኩሎም እዚኦም ተሓዊሶም ጉባኤ ተገይሩ። ኣብ ጉባኤ ከዓ እቲ ቦርድ ኦፍ ዳይሬክተርስ ወይ ከዓ ቦርድ መምበርስ እንብሎም ብዓለም ለኸ ደረጃ ተጠርኒፉ 15 ኣባላት መሪሕነት፣ ካብዚኣተን ሰለስተ ደቂ ኣንስትዮ፣ ሰለስተ ተወሰኽቲ ከዓ ኦዲት፣ ክልተ ከዓ ተጠባበቕቲ፣ በዚ እቲ ዓለም ለኻዊ ማሕበር ረድኤትን ምዕባለን ኤርትራ ዝብል ተቐሪፁ ይንቀሳቐስ ኣሎ። እቲ ቤት ፅሕፈታት ናይ ኤርዳ ካብ ውሽጢ እዞም ቦርድ ሓሙሽተ ቤት ፅሕፈታት ከዓ መዚዙ ማለት እዩ። ናይ ኣቦ ወንበርን ዜናን ዝሽፍን፣ ናይ ምክትል ኣቦ ወንበር ናይ ማሕበራዊ መራኸብታትን፣ ናይ ዋና ፀሓፍን ሰነዳትን፣ ናይ ክፍሊ ህዝባዊ ርክባትን ዝምድናታትን፣ ናይ ፕሮጀክትታትን፣ እዞም ኩሎም እዚኦም ቤት ፅሕፈታት መዚዙ በዚ መልክዕ እቲ ምንቅስቃስ ይካየድ ኣሎ። እዚኣቶም ከዓ ካብተን ዝተፈላለያ ሃገራት ዘለዋ ናይ ኤርዳ ማሕበራት ዝመፃና ኢና ማለት እዩ። እቶም ኣብዚ ዘለና ንኣብነት ካብቶም መፈፀምቲ ኣካላት ኮይና ከምቲ መእተዊ ዝበልካዮ ሰለስቴና ኣብ ዘለና፣ እቶም ካልኦት ብፆት እውን ኣብ ውሽጥና ኣብዚ ኣኼባ ኣለዉ እዮም። ብዝኾነ ግን ነዚ ይመስል እቲ ሓፈሻዊ ኣቃውማ ናይቲ ማሕበርን ኣመሰራርትኡን ክብል እደሊ። ንዕላምኡ ዝምልከት ከዓ ኣሕዋት መበለ ብርሃነን ካሕሳይን ክገልፅዎ እዮም። ስለዚ ኣነ በዚ ይኣኽለኒ። ዘድሊ ዘይበርሀ ነገር እንተልዩ ከዓ እንዳተመላለስና ክነብሮ ንኽእል ኢና እሞ ኣነ ወዲአ ኣለኹ። የቐንየለይ ጽን ኢልኩም ዝሰማዕኹም። ግርም፣ ሓረስታይ፣ እቲ ሓረስታይ ዝብለዋ ክወስዳ ክሓፅረለይ ምእንቲ። ቀፂልና ናብ ብርሃነ ዶ ክንከይድ? ኣብዚ ትውስኾ ፍልይ ዝበሎ እንተልዩ። ኣብቲ ዘይተንከፎ ነገር ዕላማታት ዓለም ለኻዊ ማሕበር ረድኤት ወይ ድማ ዕላማታት ናይተን ማሕበራት ሓደ እዩ። እዩ ንሱ ዕላማታት ዓለም ለኻዊ ማሕበር ምዕባለ ዝርዝር ብጣዕሚ ብርክት ዝበለ እዩ። እቶም ቀንዲ ዕላማታት ተቐሚጦም ከም ዝስዕቡ እውን ብሕፅር ዝበለ ክሕብረካ ክፍትን እየ። ዓለም ለኻዊ ረድኤት ምዕባለ ዝኽተሎ ቅድም ቅድም ኣብ ማሕበራዊ ረብሓ ዝመሰረቱ፣ ኣብ ግላዊ ረብሓን ሃብቲ ንግድን ዘየተኮረ ኣካይዳ ዝኽተል እዩ። ትርፊ ኣልቦ ማሕበር እዩ። እዚ ኩሉ ብሩህ ክኸውን ኣለዎ። ናቱ እቲ ኩሉ ኣብ ንሰርሖ ስራሕ ትርፊ ኣልቦ ማሕበር ስለ ዝኾነ ንመኽሰብ ኢልና ንወፍሮ ነገር የለን። ካልኣይ ንኩላቶም ብሰንኪ እቲ ኣብ ኤርትራ በዚ ዘሎ ኩነታት፣ ኣብ ኤርትራ ሎሚ ሃገርና ዘሎ በብመዓልቱ ዝስደዱ ኤርትራውያን ዝወሃብ ሓገዛት ብዓቕምና ብዝከኣል ምትሕብባሩ ወይ ካብ ካልኦት ተረኸብና ኩሉ ግዜ ንበይና ንገብሮ የለን፣ መሻርክቲ ኣለውና እዮም፣ ንዕኡ ምትሕብባር እዩ። ሳልሳይ ኣብ ኤርትራ ብዘሎ ምልካዊ ጉጅለ በዚ ዝኸይድ ዘሎ ብዘይ ገደብ ኣብ ግዱድ ወታደርና ኣገልግሎት ዝመፅእ ኣምሊጦም ናብ ጎረባብቲ ሃገራት ይኸዱ ምህላዎም ንኩልና ብሩህ እዩ። እዚኦም ኣብ ማዓስከር ንዘለዉ ዓቕምና ኣብ ዝፈቕዶ ረድኤቶም ምግባር፣ ካብ ማዓስከር ወፃኢ፣ ካብ ስደተኛ ወፃኢ ንዓና በረኣረኣና፣ ወላ በገላልፁ ንኣዲስ ኣበባ ከም ተኣትዮም ወይ ካርቱም ተኣትዮም ብዙሕ ክትሕግዞም ኣይትኽእልን ኢኻ። ምክንያቱ ኣብኡ መንበሪኦም ክገብሩ ስለ ዝኽእሉ። እዚ እቲ ናህና ካልኣይ ንባህርያዊ ሽግራት ተገዲዶም ዝስደዱ ምርዳእን ዝወሃብ ሓገዛት ኣለና እዩ። እዚ ግን ብጣዕሚ ውሕድ ምስዚ ናይ ሎም ዘለዎ ኩነታት ከም መደብ ኢና ኣቐሚጥናዮ። እቲ ካልእ ንኩሉ ሽግራት ንዝኾኑ ኤርትራውያን ብሰንኪ ኩናት ወለዶም ዝሰኣኑ፣ ዝዘኽተሙ ህፃናት፣ ደገፍ ዘይብሎም ብዕድመ ዝደፍኡ ኣረጋውያን ስድራ ቤታት፣ ኣብ ኤርትራ ዘሎ ገባቲ ኩናት ዘካይዶም ብተፈጥሮኣዊ ስነ ኣእምሮኣውን ጉዳያትን ዝተጠቕዑ ምርዳእ ምትሕብባርን። ብመሰረታዊ እቲ ከምቲ ኣርእስትና ዝብሎ ወይ ሽሙ ዝብሎ ረድኤትን ምዕባለን ክንብል ከለና፣ እቲ ረድኤት ማለት ንግዝያዊ ሽግር መቃለሊ ጥራይ እምበር መፍትሒ እውን ኣይኮነን። ምዕባለ ዝብል ግን ኣብ ናይ መጻኢ ኤርትራዊ ዘተኮረ እዩ። ንሱ ኸኣ ከም ናህና ዕላማ ኣብ ኣጀንዳ ወይ ኣብ ናህና መደብ ዕዮ ኣስፊርናዮ ዘለና ናይ መጻኢ ራእይ ዲሞክራሲያዊ ምዕባለ ናይ ኤርትራ መሰረት ብምግባር እዩ። ካብ ወፃኢ ክንሰርሕ ተዘይንኽእል፣ ምክንያቱ ሕግታት ስለ ዘይብሉና ኢሎም ዘሎ። ከም ጽሩይ ማይ፣ ንጥዕና ዝምልከት ናይ ልምዓት መደባት፣ ኣብ ስደት ዝርከቡ ዝተፈላለዩ ኣካላት ሕብረተሰብና ንምትብባዕ ዝግበር ሓገዛት፣ ብዝተፈላለዩ ሽግራት ዝተጠቕዑ ኣካላት ሕብረተሰብና ናይ ምሕዋይ ስራሕ ወይ ሪሃብሊቴሽን ምክያድ እዩ። እዚ ከም ናይ ርሑቕ መደባትና ማለት ኣብ ፅባሕ ኣብ ናይ መፃኢት ኤርትራ በዚ ዘሎ ኩነታት ምስ ዝፈቅድ ንምድቦን ዝሓፅናዮ መደባት እዩ። እዚ ከምዚ ኢሉ ከሎ ገለ ፍልይ ዝብሎ ነገራት ተሎ ኣብ ውሽጢ ኤርትራ ሓደ ኣብ ዝሓለፈ ግዜያትና ተግባር ዝተተግበረ ነገራት እውን ኣለና እዩ። መዓስከራት ወፃኢ ንሱ ከዓ እቲ ናይ ማይን ናይ ቤት ትምህርቲ ምኩዓትን ኣስዒብና ኣስፊሕና ክንገልፆ ስለ ዝኾንና፣ ስለዚ ዝፈተናያን መፅናዕቱን ዝገበርናያን ብዙሕ ነገራት ኣሎ እዩ ኣብቲ ስፊርናዮ ዘለና ከም መደብ ዕዮታትና። ብተወሳኺ ካብቲ ወደባት ካብዚ ኣካይዳና ወፃኢ ምናልባት ብዙሕ ሰባት ይብሉ ኮኑ እዮም፣ ካበይ ዝመፀ እዩ እዚ ማሕበር፣ ከመይ ኢሉ ዝቆመ እዩ ዝብሉ ኮኑ እዮም። ብዙሕ ጠቂስዎ እዩ። ግን ኩልና ብሓባር ኣብ ሓደ ቦታ የለና። ኣብ ቦታና ብሕጋዊ ነገር ተመዝገበ ኮይኑ ነፍሲ ወከፍ ሃገር ብሕጊ ናይታ ሃገር ተቀይዳ ትኸይድን ከምኡ እውን ዓመት ዓመት ዝሕደስ ላይሰንስ ዘለዎ ማሕበር እዩ። ፀብፃቡ ከዓ ዝኣተወን ዝወፀን ገንዘብ ካብ ሕሳቡ ቀጥታ ናብቲ መንግስታዊ ዝምልከቶ ሃገር ዘረክብ እዩ። ከምኡ ስለ ዝኾነ ከዓ ዳርጋ 20 ዓመትና ቀሪብና ኣላ። ኣብዘይ ፀገም ኩሉ ቤት ኣብ ኩለን እተን ዋላ እተን ዝሓርበ ዝመፃ እዘን ሕጂ 3 ዓመት 2018 19 ናይ ኣሜሪካ ዝደሓረ ዋላ ንሳቶም ብከምኡ ደረጃ እዮም ክኸዱ። እቲ ሕጊ ናይ ኣሜሪካ እውን ካብቲ ካልእ ሃገራት ዝፍለ ኣይኮነን። ምናልባት ዝፈልዮ እንተሎ እቲ ኣገባብ መዓስን ከመይን። ስለዚ እዚ እቲ ይመስል ነቲ ዕላማ ናይቲ ማሕበር ዝምልከት። ካብኡ ዝተረፈ እንተሎ ኣብ ዝሓለፈ ግዜ እንታይ ጌርና ንመደባትና ዝምልከት ንሓው ካሕሳይ ክገድፈሉ እየ ወይ ዝጎደለ እንተሎ ክምላእ ኣሎ። ፅቡቅ። ካሕሳይ ቀፅል። ብጣዕሚ ኣቐዲመ ንጋባእ ንመምህር ዘርኡ ኩሎም ኣካየድትን ልዑል ምስጋናይ ብሽመይን ብሽም ማሕበርን ብሽም ተረዳእትን ከመስግን ይፈቐደለይ። እዚ ማሕበር እዚ ማሕበር ረድኤትን ምዕባለን ኤርትራ ከም ሽሙ ናይ ርሑቕን ናይ ቀረባን ዝኣመተ ብርእይቶ ሓያል ሃብታም ብባጀት ግን ብዜሮ ከም ዝጀመረ በዛ ኣጋጣሚ እዚ ንኣካየድቲ ናይ ንጋባእን ንሰማዕቱን ንመላእ ህዝቢ ኤርትራን ብሩህ ክኸውን ይግባእ ይብል። እዚ ማሕበር እዚ ክጅመር እንከሎ ብትኽክል ብዜሮ ባጀት እዩ ጀሚርዎ። ዕላማ ግን ነይርዎ፣ ራእይ ነይርዎ። ህዝብና ዓዱ ክቦ ደርቢላ ክሃድም ምስ መፀ እዚ ናይ ፖለቲካ ሓይልታት ከዓ ኣብ ምፍንጫልን ኣብ ምጉዝዛይን ምስ ጀመረ ነብሶም ዝሓኸኹ ሰባት፣ ደርቦም ዝሓኸኹ ሰባት፣ ንኩሉ ድሑር ዝንባሌታት ዝሰዓሩ ሰባት ኢና ሰለክት ገርና። ክጅመር እንከሎ ብፅቡቅ ኣጋጣሚ ካብ ኩሉ ሕብርታት ኤርትራ ዝወከለ እዩ ነይሩ። ዘይቃፀፅ ምትእምማን ዘጥረየ ማእከሉ ምትእምማን ንህዝቢ ማእከሉ ዝገበረ ዕላማ ስለ ዝነበረ ክንጅምር እንከለና ብጣዕሚ ተጠንቂቕናን ምትእምማን ገይሩ ጀሚሩ። ከምኡ ስለ ዝኾነ ከዓ ሳላ ምትእምማንን ቁኑዕ ዕላማን ናብ ደረጃ እዚ ክንበፅሕ ክኢልና። እዚ ክበሃል ከሎ ማሕበር ረድኤትን ምዕባለን፣ እቲ ረድኤት ንግዝያዊ ከምዞም ብፆት ክብሎ ዝፀንሑ፣ ከምዞም ኣሕዋት ክብሎ ዝፀንሑ ንግዝያዊ ምስግጋር እዩ። ክትነብርን ክትቅንን ስለ ዘለካ እቲ ቀንድን ቀንድን ዕላምኡ ናይ ነዊሕ ግን ኣብ ርእሰ ምርኮሳ፣ ኣብ ምዕባል፣ ኣብ ዴቨሎፕመንት ከምቲ መምህር ዘርኡ ክብሎ ዝፀንሐ ቀንድን ቀንድን ክልተ እግርኻ ጠጠው ኢልካ ባዕልኻ ከተመሓድር ነብስኻ ምኽኣል ዝብል ስለ ዝነበረ ናብኡ ኢና ተኪርና። ኣብኡ ክንኣቱ ኢና ብዝርዝር። ቀንድን ቀንድን እቲ ዕላምኡ ግን ንህዝብና ምርዳእን ኣብ ዝሃለወ ይሃሉና ብዘይ ኣፈላላይ ዓልየትን ሃይማኖትን ወገንን ብማንም ተኣምር ከይንኽሰስን ጥራይ ዘይኮነ ቀንድን ቀንድን ዕላምኡ ማሕበር ስለ ዝነበረ ናብ ከምኡ ዘተኮረ እዩ ነይሩ። ን17 18 ዓመት ከዓ ከምኡ እንዳገልገለ እዩ መፅዩ። ናብ ምዕባለ ክንሰጋገር ደኸኣለና እዩ። ኣብኡ ክንኣቱ ናብቲ ናይ ምዕባለ ምስ ኣተና ረድኤት ዝገበርናዮ እውን ኣብ ታሪክ እንዳተዛረብናሉ ክንመፅእ። እቲ ዕላማ ግን ንመላእ ህዝቢ ኤርትራ ኣብ ዝሃለወ ይሃለዉ ንምብፅሑ እዩ ነይሩ እቲ ኣጀማምራ ናይዚ ማሕበር። የቐንየለይ። ብጣዕሚ ጽቡቕ። ናብ ቀጻሊ ሕቶይ ቅድሚ ምኻደይ፣ ጣልያን ብጣዕሚ ቅዱስ ዕላማ ኩሉ ኤርትራውን ሰብኣውነት ዘለዎን ክድግፎ ዝግባእ ማሕበር እዩ እሞ ኣጆኹም ክቡራት ኣሕዋት ኣብ ጎንኹም ኣለና ይብለኩም ኣሎ። ብጣዕሚ ጽቡቕ ጣልያን። የቐንየልና። ካብዚ ክውስኻ ዝደሊ እንታይ ኣላ፣ ኣብ መንጎ ሕቶን ርእይቶን ክትህቡ ንትደልዩ፣ እቲ ሰዓታት ርኤ ክበኩም እየ። ኣብ ክንዲ ናብ መወዳእታ ጥራሕ ሒዝናዮ ንኸይድ እሞ ንጻበብ፣ ኣብ መንጎ ዝተፋረቐሉ እዋን ርእይቶታትኩም፣ ሕቶታትኩም ከዓ ነዞም ክቡራት ኣሕዋት ከተቕርብሎም እሞ ናይ ምምላሱ ዕድል ምእንቲ ክረኽቡ ግዜ ክፈልየ። ስለዚ ኣብቲ እዋን እቲ ኢድኩም ሓፍ ብምባል ተፍልጡና፣ ብቕደም ተኸተል ከዓ ነቕርበኩም ማለት እዩ። ቀጺለ፣ ክሳብ ሎሚ ዝሰርሖም እንታይ ምንታይን ኣበየናይ ቦታታትን ወይ ሃገራትን እዮም? ስፍሕ ዝበለ ክኸውን ይኽእል እንድዩ፣ ግን ፎካስ ብምግባር ኣነ እውን በዚ ዘሎኒ ስእልታት ተንቀሳቓሲ እውን ኣሎ፣ ከቕርቦ እየ። ንሰለዊትነስ ሓንቲ ከቕርብ እየ፣ ድሕሪኡ ነዛ ሕቶ እዚኣ ትምልሱለ ኢኹም ማለት እዩ። ነቲ ናይ ዝሃገር ፍታሕ ኢልና ናባኹም ክነሰጋግሮ ሰብ ሙሉእ ተስፋ ኢና። ከምቲ ኣብቲ መልእኽትና ሓቢርናኩም ዘለና፣ ብደረጃ ማሕበር ተወሰነ ኢድ ባጀት እውን ክመጻኩም ዝኾኑ ዝቐረባ ግዜ ሰሚዐ እየ። ኣነ ለይ ጽቡቕ ዝሰማዕኩምኒ ብሩኽ መዓልቲ። ኦኬ፣ ሓጺር እዩ። And ምናልባት እውን ትሕዝትኡ ብዙሕ ዘይክስምዓኩም ይኽእል። ባት ብዝኾነ ኣብቲ መስርሕ ክምልሱልና ዝኽእሉ እዩ። እናቕረብናዮ እውን ክንከይድ ኢና ካብትን ካብትን። ኦኬ፣ እስከ መን መልሲ ይጅምር ብዛዕባ እዚ ክሳዕ ሎሚ ብመደባትኩም መሰረት ዝተሰርሑ እንታይ እዮም? ኣበየናይ ቦታታትን ሃገራትን ከ ንዝብል ቀጽሉ። ክፍለ ማርያም ክጅምር፣ እዛ ደርኣኻና ክሊፕ ኣብ ሱዳን ካርቱም ጉባኤ ናይ ወለድን መማህራንን፣ ብህዝቢ ዝመሓደር ቤት ትምህርቲ ማለት እዩ። ዓመታዊ ጉባኤ እናገበሩ ከለዉ፣ ብደረጃ ማሕበር ረድኤትን ምዕባለን ኤርትራ ብቴሌፎን ካብ ተዛረቡ ከም ዝረኣኻዮ ክልቲኦም ኣሕዋት እዞም ምሳና ዘለዉ፣ ሓው ካሕሳይን ሓው ብርሃነን ብቴሌፎን ተሳሊፎም ዕላዊ ጽሑፍ ከዓ ነቲ ብህዝቢ ዝመሓደር ቤት ትምህርቲ ዓቕምና ብዝኽእሎ ክንድግፍ ምዃና ናይ ደገፍ መልእኽቲ እውን ኣብኡ ተነቢቡ። ስለዚ እዚ ክንሰምዖ ዝጸናሕና ድምፂ ናይ ኣሕዋት እዩ። ተሳትፎም ኣረጋጊጾም፣ እቲ ህዝቢ ከዓ ብጣቕዒትን ጨብጨባን ከም ዝተቐበሎ። ንእግረ መገዲ ኣብዚ ክጠቕሶ ዝደሊ ንመጀመርታ ግዜ ካብ ተረባሕቲ ኣካል ናይዚ ኢንተርቪው ክኾኑ ብዝተገብረ ጻዕሪ ሕጂ እውን ኣብ ማእከልና ከም እትሪኦም ዘለኻ ጋላክሲ A12 ኢሉ ኣትዩ ዘሎ ካብ ሱዳን እዩ። ምስቲ ኩሉ ክብርን ጸገማትን ምስታፉ ንሓው ሃነፀ ይመስለኒ። ሃነፀ፣ ብልቢ ነመስግነካ ንኩሉ ገዲፍካ ኣብዚ ምሳና ምስታፍካ። ብዝኾነ ንሳቶም እውን ኣብ ኣድላይ ዝበልናዮ ግዜ ቃሎም ከስምዑ ብኣካል ክንገብር ኢና። ብዝኾነ ግን እታ መግለፂ ናይዚኣ ዓመታዊ ጉባኤ ዝነበረት እያ ክብል ደልየ። ዝውስኽ ተሎ ካሕሳይ ብርሃነ ክስወሉ ይኽእሉ። ኣብ ታሪክ ዝተሰርሐ ንዓይ ዶ ዕድል ክወሃበኒ ድዩ ዋላ ብርሃነ ትኸይድ? ቀጽል ደሓን። ኩሉ ሓደ ይቐጽል። እወ፣ ካብ ብውሕዱ፣ ካብ ብብዝሑ፣ ካብ ውሕዱ ክንጠቅስ ክንጅምር ኢና። ማሕበር ረድኤትን ምዕባለን ኤርትራ ኣብ ምጅማሩ ብጣዕሚ ከቢድ ሕልኽላኻት እዩ ተጋጢምዎ፣ ኣብ ናይ ውሽጥን ናይ ደገን። ንምፍራሱ፣ ንምዕንቃፉ ዘይተመሃዘ ፍሕሶ የለን። ብጣዕሚ ንምግላጹ ቃላት ዝሓጽረካ ብድሆታት እዩ ኣሕሊፉ እዚ ማሕበር እዚ። ናይ ምፍራስ ፍሉጣት ኢና። ብደገ፣ ብወጻኢ፣ ባብ ውሽጢ ካብ ኤርትራውያንኒ ካብ ናይ ጸላኢ መልእኽትን ብዙሕ ሕልኽላኻት እዩ ኣጋጢምዎ እዚ ማሕበር እዚ። እቲ ፈተነ መግለጺ እውን የብሉን። ግን ሳላኻትኩምን ሳላኻትኩምን፣ ሳላይ ደለይቲ ፍትሕን ርትዕን፣ ኣጆኹም ኣብ ጎንኹም ኣለና እንዳተባህለ፣ ንሕና ኸኣ ስኒ ነኺስና ነቲ ኩሉ ሸታሕታሓት ክንሓልፎ ምኽኣልና፣ ሕጂ ብታሪኽ ክትጠቕሶ ከለኻ ወይ ክትዝክሮ ከለኻ ክሳብ ክንደይ መግረፍቲ ከም ዘሕለፍና፣ ንዘየያና ኣያ፣ ንዘይእምበይተና እምበይተይ፣ ንዘይጎይታና ጎይታይ እንዳተንበርካሕና እንዳተጎናባሕና ኢና ነዚ ክነሰጋግሮ ዝኸኣልና። እዚ ሓደ ካብቲ ክስመረሉ ዘለዎ ታሪኽ ናይዚ ማሕበር እዩ። ምኽንያቱ ኣብ ቅኑዕኒ ኣብ ጽፈትን ስለ ዝጀመረ፣ ዝኾነ ይኹን ብድሆታት እውን ሕልኽላኻትን ተጋጢምና እውን ኣቐዲምና ኣብ መደብ እቲናዮ ስለ ዝነበርና ከም ዘጋጥመና፣ ካብ ኣፍልጦ ተበገስናዮ ስለ ዝኾነ ነዚ ክንስዕሮ ምኽኣልና ብቐሊል ኣይኮነን፣ ዝግለጥ ነገር ኣይኮነን። ከምኡ ጌርና መጀመርያ ብውሱን ዓቕሚ ካብ ጁባታትና፣ ካብ ጁባ ደቅታትናን ካብ ወጻእተኛታት ጸዓዱን ኢትዮጵያውያን ኢና ጀሚርናዮ ክበሃል ይከኣል። ክሳብ ናብ ህዝብና እንሰጋገር ከቢድ እዩ ነይሩ። ረድኤት ኢና ጀሚርና። ረድኤት ክበሃል ከሎ ስጋዕ 20 ዓይነታት ኣቑሑት ኢና ዓዲልና። ካብ ሳሙና ጀሚርካ ስጋዕ መዘርገፍ መውፅኢ ቁማል ዋላ። ፎቕፎቕ ዝበለ ራእሶም ቆላዑ፣ ፎቕፎቕ ዝበለ ኣንስቲ ደሪቐን፣ ዘይቲ፣ ኦሞ፣ ሳሙና፣ ኣንሶላ፣ ኮበርታ፣ ጫማ፣ ሙታንታ፣ ሬጂ፣ ብምሉኡ እቲ ንወዲ ሰብ ዘድልዮ ኢና ካብ ፋብሪካታት፣ ምኽንያቱ እዚ ማሕበር እዚ ኣብ ኢትዮጵያ እውን ምዝጉብ ስለ ዝነበረ፣ ካብ ፋብሪካ እንዳገዛእና ኢና ብጅምላ፣ ካብ ሪቴይለርስ ኣይኮናን፣ ካብ ሸየጥቲ ድኳናት ኣይኮናን፣ ስለ ዘየዋፅኣና በቲ ሕጋዊ ተጠቒምና ኩሉ ካብ እኽሊ ጀሚርካ ፊኖ ወይ ማኮሮና ብምሉእ እቲ ቁሑ ንገዝኦ ዝነበርና ብጃምላዊ ኣገዛዝኣ ስለ ዝነበረ ቁሩብ ናይቲ ማሕበር ዕላውነት ክጠቕመና ክኢሉ እዩ። እዚ ማሕበር እዚ ዕላውነት ክንገብሮ ግን ዘጋጠመና መንግስታውን ዘይመንግስታውን ፀገማት ብቐሊል ዝግለፅ ከም ዘይነበረ ንሰማዕትናን ንመላእ ህዝቢ ኤርትራን ክብርሃሉ ይግባእ ብንጋባእ ሜድያ ኣቢሉ። እቲ ዝሓገዝናዮ ሓገዛት ስጋዕ ዊልቸር፣ ባዞ ዘለዎ ዊልቸር፣ ምኽንያቱ ኣካለ ስንኩላን ኣብ ውሽጢ ኮፍ ኢሎም ከለዉ ዝገላገሉ ስለ ዝነበሩ ባዞ ዘለዎ ዊልቸር ከይተረፈ፣ ምርኩሳት ከይተረፈ፣ ኣብ ስእልታት ምናልባት ሰዲድናልኩም እንተኮይንና ምርኩሳት ከይተረፈ፣ ዝተኾመረ ኣቑሑት ብፅቡቕ ኣጋጣሚ ኣደኬር ዝበሃላ ደቂ ኣንስትዮ ካብ ኒውዮርክ ወሸብል ድሕፀብ ሞዴስ እየን ነተን ደቂ ኣንስትዮ ሰዲደናለን። ብዩጋንዳ ኣቢለን፣ ኣብ ዩጋንዳ ዘሎ፣ ካብ ካምፓላ ዘሎ ካምፓኒ ድሕፀብ ንኢትዮጵያ ሰዲደናልና፣ ካብ ካርጎ ኢና ተቐቢልናዮ ድሕፀብ ሞዴስ። ሕክምናታት ኣካይድና ኢና። ዝተፈላለየ ዓይነት ሕክምናታት ኣካይድና ኢና። ብፍላይ ካብ 2015 ካብ ኢንዲያናፖሊስ ዝተበገሱ ስታር ፎር ስታር ዝበሃሉ ብዶክተር ኣስቴር ገብረ ሚካኤል፣ ሩስቶም ገብረ ሚካኤል ዝምርሑ ካብ 2015 ኣሎ ዝበሃል ዓይነት ሕክምና ኣካይድና ኢና። ህፃውንቲ ከምዚ ዝረአ ዘሎ ህፃውንቲ ኣብ ኣርባዕቲኡ መዓስከራት ማይ ዓይኒ፣ ዓዲ ሓርሽ፣ ሽመልባ፣ ሕፃፅ ህፃውንቲ ኣሎ ዝበሃል ናይ ስፖርት ኣቑሑትን ማልያታትን ጫማታትን ኣካይድና ኢና። እቲ ቀንድን ቀንድን ካብ ህዝቢ ዝረኸብናዮ፣ ዳሕራይ ኣብ ህዝቢ ኤርትራ ኣቲና፣ ህዝቢ ኤርትራ ተቐቢሉና፣ ውራይ ኢሉ ተቐቢልዎ፣ ኣብ ፓልቶካት ኣቲና፣ ኣብ ኣሰና፣ ኣብ ዝተፈላለየ ናይ ሜዳ ኣቲና፣ ላይፍ እንዳተዛረቡ ተረባሕቲ ነዚ ንህዝቢ ኤርትራ ንምርዳእ ዓብዪ ግደ ዝተፃወተ መድያታት ህልው ኣሎ እዩ። ኩሉ ከዓ ጠቒስናዮ ኢና ብፀብፃብ። ዘካየድናዮ ሓያለ ረድኤታት ኣብ ነፍሲ ወከፍ መዓስከራት ሸሸውዓተ ህዝባዊ ማሕበራት፣ ናይ ስንኩላን፣ ናይ መንእሰያት፣ ናይ ኣረጋውያን፣ ናይ ደቂ ኣንስትዮ፣ ናይ ሽኮር ዝሓመሙ፣ ናይ ኤድስ ዝሓመሙ፣ ናይ ኣእምሮ ዝሓመሙ ማሕበራት ስለ ዝነበራ፣ ኣብ ነብሶም ዝኽእልሉ ካብ ህዝብና ዝረኸብናዮ ታዕሪፋታት ብሰነድ ብቦርድ ኦፍ ዳይሬክተርስ እንዳፀደቐ፣ ክንደይ ንምንታይ ነናይ ማሕበር ብዝሖምን እንዳተባሃለ ናይ ገንዘብ ሓገዝ እውን ኣካይድና ኢና። ኣብ ርእሰ ምርኮሳ እውን ኩሎም ተንቀሳቒሶም እዮም። ነብሶም ዝኽእልሉ በብማሕበሮም ነብሶም ዝኽእልሉ ንዓሰርተታት ዓመታት ኣካይድና ኢና። ናይ 10 ዓመታት ዝተሸለመ ብኩለን እተን ማሕበራት ሰነዳት ኣለና እዩ። ሕጂ ክሰደልኩም ይኽእል እየ። ኣብዚ ዝመፅእ ዘሎ ዋላ እውን ብሙሉእ ሰርቲፊኬት ተዋሂብና። ፌስታ ገሮም እዚ ማሕበር እዚ ንህዝብታት ኤርትራ ዘገልገለ ከም ምዃኑ ኣብ ኣርባዕቲኡ መዓስከራት እዩ። እቲ ዝለዓለ ናብ ደገሎም ደበለና ከዓ ኣብቲ ናይ ምዕባለ ዝኸድናዮ ሕክምና ምክያድ እዩ። ተመሪሖም ዝኸዱ ዝነበሩ ኣዴታት ኣቦታት ክሪኡ ኮይኖም እዮም። ሓኻይም ኣብ ኢትዮጵያ ናይ ዓይኒ ሓኻይም ቆፂርና በቲ ንስኻትኩም እትልግስዎ ን4500 ዝኾኑ ናይ ዓይኒ ሕክምና ኣካይድና ኢና። ንብኣሽሓት ዝቑፀሩ ካብ 2015 ጀሚሩ ዝተፈላለየ ኤክስፐርትስ ካብ ኣሜሪካ እንዳመፁ እዚ ማሕበር እዚ ስፖንሰር እንዳገበሮ UNHCR ኣብ ትራንስፖርትን ኣብ ምእታው ከዓ መንግስቲ ኢትዮጵያ ኣብ ምእታው ናብ ኤርፖርት መሰቑሕቶም ክኣትውን መሰቑሕቶም ክወፁን ኣብ ምግባር እዚ ማሕበር እዚ ተፈላጥነቱ ሓያለ ሕክምናታት ኣካይዱ እዩ። ስታር ፎር ስታር ናይ ስኒ ሕክምና ጥራይ ዘይኮኑስ ኤክስፐርትስ በዓል ዶክተር ዲን ሼዝ ዝበሃሉ ኤክስፐርትስ ናይ ኣእምሮ ናይ ሓንጎል ቀደድቲ ኤክስፐርትስ እዮም። ዶክተር ዲን ኣብ ፍሎሪዳ ኤርትራዊት ዝተመርዓወ ኣርባዕተ ቆልዑ ዘለዎ ናይ ኣእምሮ ቀዳዳይ፣ ናይ ሓንጎል ቀዳዳይ ኣብኡ ካብኣቶም ካብቶም ተሳተፉ እዩ። ቆርዮም ዝነበሩ ሕበጥ ፅክታት ዝነበሮም ማህፀነን ጠጠው ዘይብል ነበረ ናይ ኣዴታተን ብሕማም በዓል ዶክተር ዓወት ካብ ዋሽንግተን DC ኤርትራዊ ኣሜሪካዊ። እቶም ዝብለኩም ዘለኹ ሸሞንተ ትሽዓተ ዶክተርስ፣ 20 ነርስስ፣ ቴክኒሽንስ፣ ትሬነርስ ናብኡ ክነምፅእ እንከለና እዚ ሓደ ካብቲ ዴቨሎፕመንት እዩ። ምክንያቱ ዘይጥዑይ ህዝብን ዘይተማሃረ ህዝብን ሃገር እውን ተመሊሱ ከዓ ከገልግል ስለዘይክእል ኣትኩሮ ናይ ማሕበር ረድኤትን ምዕባለን ኣብ ትምህርትን ጥዕናን እውን ዓብዪ ተዋስኦ ክዋሳእ ዝፀንሐ ከም ምንባሩ ክግለፅ ዘለዎ እዩ። እዚ ንረኣዩለይ ስምዑለይ ዘይኮነስ ዕላማ ናይ ርሑቕን ናይ ቀረባ ናይቲ ማሕበር እውን ስለ ዝኾነ ኣብ ናይ ፅባሕ ኤርትራ፣ ኣብ ናይ ፅባሕ ዲሞክራሲያዊት ኤርትራ ማይ ዘይብሉ ከባቢታት፣ ቤት ትምህርቲ ዘይብሉ ከባቢታት እዚ ማሕበር እዚ ከም ዕማሙ ገሩ ውላድና ወሪሶሞ ኣብ ደቅና ተመሓላሊፉ ክኸይድ ናይ መጻኢ ዕድል እውን መደብ እውን ምዃኑ በዚ ኣጋጣሚ እዚ እቲ ዝለዓለን ዓቢ ዝገበርናዮ ኣብዘን ክልተ ዓድታት ኣብ ኣኽራን ዝርከባ ኣብ ወረዳ ኣብ ከባቢ ጾረና ዝርከብ ወረዳ ኣኽራን 12 ዓድታት እየን። ኣብቲ ኲናት ግዜ ኣብ ውሽጢ ትግራይ ስለ ዝተረፋ ምኩሓት ኤርትራውያን ዓድታት ጀጋኑ ዓድታት እየን። ኣብዘን ዓድታት እዚአን እዚ ማሕበር እዚ ብዘመናዊ እዚ ትርእይዎ ዘለኹም፣ ብዘበናዊ እዚ ትርእይዎ ዘለኹም ሰያብ ሰብኣይ ኣነ ባዕለይ እየ። እዚ ማይ ክኩዓት ከሎ ኣብ ከውሒ ማይ መፂኡ ድሕሪ 50 ሜትሮ። ሜት። ስለዚ እቲ ዓብዪ ዓወት ዝገበርናዮ ኣብ ልዕሊ ህዝቢ ኤርትራ፣ ኣብ ኤርትራውያን ዓድታት ብኣካል ከይድና ኣካላት ናይዚ ማሕበር እዚ ኢንተርቪው ኣግቢሮም ሽግራቶም ምስ ገለፁልና፣ በጋጣሚ ኣቦ ወንበር ናይዚ ማሕበር እዚ እውን ኣብኡ ብኣካል ስለ ዝነበረ ኣብቲ ግዜ እቲ ኣብ 2017 ይመስለኒ ባዕሉ ኢንተርቪው እንዳገበሮም ዓብዪ ኣስተምህሮ ዝተዘጋጠሞ ናብ መላእ ህዝቢ ኤርትራ ተዘርጊሑ ኣብዘን ክልተ ዓድታት እዚኣተን ቤት ትምህርትን ማይን ከነኹዕት ምብቃዕና ሓደ ካብቲ ኣብ ተዘክሮና ክንስምረሉ እንደልን መላእ ህዝቢ ኤርትራ ከዓ ነዚ ማሕበር እዚ ኣካሉ ኮይኑ ከካይዶን ክመርሖን ኣባሉ ኮይኑ ከሰስኖን ዝግብኦ ከም ምዃኑ መጠን በዚ ኣጋጣሚ እዚ ክገልፀልኩም ደሊ። ብፍላይ ኣብ 2020 እዚ ኩናትን ወረ ኩናትን ክዝንብ እንከሎ ብኣካል እውን ኣብኡ ስለ ዝነበርኩ ካብቶም ውፃእ መዓት እውን ስለ ዝነበርኩ ክሳብ ብርክት ዝበለ ካብ መላእ ዓለም ካብ 20 ገለን ዝኾና ንኣሽቱን ዓበይትን ማሕበራት ሓገዝ ስለ ዝረኸበ እዚ ማሕበር እዚ ከም እንኮ ማሕበር ኣብ ስደተኛታት ኤርትራውያን ኣብ ኢትዮጵያ ናይ ዕላዊ ማሕበር ከም ምንባሩ መጠን ኩሉ ረድኤታት ናብዚ ማሕበር እዚ ስለ ዝወሓዘ ን11 ወርሒ እውን ናይ UNHCR መኻይን ዓበይትን ንኣሽቱን መኻይን ተዋሂበናና ትራንስፖርት ብዘይነበረሉ ግዜያት እቲ ሪኮግኒሽን ናይዚ ማሕበር እዚ ብዓለም ለኸ ደረጃ እውን ስለ ዝተፈለጠ ን11 ወርሒ ዝኣክል ዓበይቲ መኻይን ናይ ፅዕነት እዩ ብUNHCR ታርጋን ቴንዳን ተሸፊነን ክንሓልፍን ክንዕውቶን ዝኸኣልና። ስለዚ ካብ ብብዙሑ ብውሕዱ ብከምዚ እቲ ታሪክ ናይ ኣሰራርሓ ናይዚ ማሕበር እዚ ኣብዚ ክንገልፆ ብሕቶን መልስን እንተደኣ ኮይኑ እውን ክንቅፅሎ ንኽእል ኢና። የቐንየለይ፣ ኣነ ውሕድ ክንከውን ንኽእል እየ። ፅቡቕ ካሕሳይ። እሞ እዚ ካብዚ ዝተረፈ ክሳዕ እዚ እዋን እዚ እዚ ማሕበር እዚ ዘሳለጦም መደባት ዕዮ ወይ ከዓ ፕሮጀክት እንታይ እንታይ ነይሮም፣ ኣበየናይ ቦታታት ከ ዝብል እዩ ነይሩ። ብኡ መሰረት ናብ ብርሃነ ዝውስኾ ነገር እንተሎ። ኩሉ ኢልዎ እንድዩ፣ ግን ብጥቕሉል ኣብ ሰለስተ ኣርባዕተ ተመቒልና ዝሰለጠ እዩ። ወላ ከም ኣረዳድኣ እውን ዝሕሸ ኮይኑ ይስምዓኒ። እቲ መጀመርያ ጠቐሶ ብዛዕባ እቲ ዝገበርናዮ ኣብተን ቤት ትምህርትታት እንድዩ፣ ኣብ ኣብያተ ትምህርቲ ምህናፅ ምምሕያሽ ዝነበረ ብዙሓት ኩነታት ንሱ እዩ ሓደ እዩ። ካልኣይ ድማ ኣብ ጉዳይ ጥዕና ዝምልከት ብዙሕ ጠቒስዎ እንድዩ፣ ማሕበራት ዝነበራ ኣብ መወዳእታ እውን ከም መደብ ዝመደብናዮ ዝነበርና በዚ ናይ ኮሮናን በዚ ውግእ ናይ ኢትዮጵያ ኣብ ውሽጢ ንሕዶም ዝነበረ ምኽንያት ዘይሰራሕናዮ ነገር ነይሩ። ኣብ መፅናዕቲ ዝነበረ ብስነ ኣእምሮ ዝተጠቕዑ ኤርትራውያን ኣብኡ ዘለዉ ናይ ምሕጋዝ ናይ ምውጋን ገለ ነገራት ጀሚርና ነርና። ኣይተወድኦ ክልተ ፕሮጀክት ግን እቲ ኩነታት ተቋሪፁ ማለት እዩ። ስለዚ ካብተን ጉዳይ ጥዕና ዝምልከት እተን ማሕበራት ካብተን ዝበሎ ሓው ካሕሳይ ሓደ ካብተን ናይ ሕማም ሽኮር ዝነበሮም ሰባት እውን ብግቡእ መደብ ይእለዩ ነይሮም እዮም። ሳልሳይ ሓደ ክጠቕሶ ዝደሊ ናይ ርእሰ ጉዳይ ርእሰ ምርኮሳ ጉዳይ ዝምልከት ብተግባራዊ ኣብ ስራሕ ርኢና ኢና። እተን ማሕበራት እስካብ 27 ዝተፈላለዩ ማሕበራት ጠቒሶም ልክዕ እዩ። ኣብ ኣርባዕተ መዓስከራት ነበራ እየን። ዝተፈላለየ ነብሰን ዝኽእል ኣብ ጉጅለታት ደረጃ ነብሰን ሰሪዐን ይኽእላ ነይረን። ክጥቀሱ ዝከኣሉ ኣበርክቶ ዝነበሮ ነገራት ነይሩ፣ ከም ናይ ናፈራ ዓይነት ይኹን ናይ ካልእ ነነፍሲ ወከፍ ማሕበራት ንዕኦም ዝመስለ ናይ ክዳውንቲ ስፌት ዝገብሩ ነይሮም፣ ነናቶም ገይሮም ጥቀሙ ነይሮም እዮም። ኣብ መወዳእታ ኣብ እዚ ናይ ግዜ ኮሮና ኮቪድ 19 ኣብ ዓለም ሙሉእ ስካሕካሕ ዕዳጋ ዝነበረሉ ግዜ ኣብ ማእከል ኣበርክቶ ናይዚ ማሕበርና ብጣዕሚ ካብቲ ዓብን ኣገዳስን ሰፊሕን ዝነበረ ዕዉት ከዓ እዩ ነይሩ። እዚ ኩሉ ክጠቕሶ ከለኹ ብምሉእ ካብ ጅባና ወይ ቤና ዝገበርና ኣይኮን፣ መሻርክትና ብዙሓት ኣለዉ። መሻርክቲ ብመንግስታዊ ደረጃ ኣለዉ፣ ብውልቀ ሰብ ደረጃ ኣለዉ፣ ብማሕበር ደረጃ ኤርትራ ውልቀ ሰብ እውን ኣለዉ። ስለዚ እቲ ኩሉ ዝፀናሕና ክንዝርዝሮ ዝፀናሕና ኣብ ዝሓለፈ ግዜያትና ዝሰራሕናዮ ካብ ጅባ ናይ ፈተውትናን መሻርክትናን ካብ ጅባና እውን ተወሳኺ። ስለዚ ሎሚ እውን ሕጂ ኣብዚ ኣውራ ኣገዳሲ ኮይኑ ዝረኣየኒ ክንዝክሮ ዘለና እዚ ኩሉ ተሰሪሑ ማለት ብነፃ ብዘይ ገንዘብ ብዘይ ሓገዝ ናይ ካልኦት መሻርክቲ ዝተገበሩ ከምዘይኮኑ ኣብሪህና ኣነፂና ኣስሚርናሉ ክንሓልፍ ንደሊ። እዚ እቲ ዝተረፈ ነገር ተሎ ምናልባት ሓው ክፍለማርያም ገድፈላ። Thank you, thank you። ኣብኡ ቁሩብ ክምልእ ኣነ እውን ብጣዕሚ እዚ ተመክሮታት እዚ ክትዝክር ከለካ ብምሉእ ነብስኻ እዩ ራዕራዕ ዝብለካ። ምክንያቱ እዞም ኩሎም እዚኦም ፈርዮም ዘለዉ ከምታ መእተዊ ዝበልናያ ሽግር ናይ ህዝብና ክርዳእ ዝገበሩና እቶም ህዝቢ እዮም። እቶም ህዝቢ እዝን እዝን ኣድልየና ኣሎ፣ ምክንያቱ እዝን እዝን ሽግር ኣለና ክብሉና ከለዉ ንሕና ከም ደቆም ነቲ ዝብሉና ዘለዉ ሓሳብ ምርድዳእ ዝወሰድናዮ ኣበርክቶ ብጣዕሚ ንነብስና ዘይኮነስ ነቲ ርእይቶ ክምስገን ዝግብኦ። ምክንያቱ እዚ የድልየና ኣሎ፣ እዚ የድልየና ኣሎ፣ እዚ የድልየና ኣሎ ስለ ዝበሉ ጥራሕ ዘይኮነስ ብተግባር ከዓ ብዓይንና እውን ስለ ዝረኣናዮ እቲ ጉዳይ ማለት እዩ። ኣብዚ ብዙሕ ዝጥቀስ ዘሎ ኣብነታት እዚኦም ንሕና ከም ሞደል ኢና ንቆፅሮም። ኣብ ሓደ ሪሰርች ክሰርሕ ከለካ ሓደ ነገር ትገብር እሞ እቲ ነገር ስጋዕ ክንደይ ተዓዊቱ ስጋዕ ክንደይ ኣይተዓወተን እትጥቀመሉ ቤት ትምህርቲ ወይ ኣስተምህሮ እዩ። ንሕና ከዓ ልክዕ እዚ ኣስተምህሮ እዚ ሞደል ኣብ መፃኢ ኤርትራ ኣብ ዴሞክራሲያዊ ኤርትራ ክሰርሕ ዝኽእል ሞደልስ ኣርኢና ኢና ማለት እዩ። ነቶም ኩሎም ነዚ ተግባር እዚ ክስራሕ ዕድልን ግዜን ገንዘብን ነገራትን ዝሃቡ ዝኸበርኩምን ዝኸበርክን ገንዘብኩም ብተግባር ሰሪሑ እዩ ክብሎም ይፈቱ። ተግባራዊ መግለፂ ናይ ገንዘብኩም እዚ ትሪእዎ ዘለኹም ኣብ ስእልታት እዩ። ብዙሕ እውን ኣሎ፣ ብዙሕ እውን ኣሎ ስእልታት በብእዋኑ ከነቕርቦ እንኽእል ማለት እዩ። እዚ ሕሉፍ ሓሊፉ ሲ ንሰማዕትና ከነካፍሎ ንደሊ ኣብ ዝሓለፈ ካልኣይ ኣኼባ ናይ ቦርድ፣ ቦርድ ንብሎ እቲ መሪሕነት ናይ ዓለም ለኻዊ ማሕበር ረድኤትን ምዕባለን ኤርትራ እዩ። ንሕና እንተሎ ክንሕግዝ ኣለና ካብ ዝብል ኣብ ርእሲ እቲ ግዜና ነጥፎ ኣብ ርእሲ እቲ እንውዕሎን ንሓድሮን ንሕና እውን ከነበርክት ኣለና ተባሂሉ 100 ዶላር ድዩ 300 ዶላር ድዩ 50 ዶላር ድዩ ወዘተ ኩሉ እዚ ሽማግለ ካብ ጅቡን ካብ ጅባ ደቁን ኣወፍዩ። እዚ ታሪኻዊ ኣበርክቶ ናይዚ ማሕበር እዚ በዛ ዘለሃኒ ዕድል ከይጠቐስክዎ ክሓልፍ ኣይደልን። ብተግባር ኣብነታውያን ዝኾኑ ኣካላት ናይቲ መሪሕነት ካብ ጅቦምን ካብ ጅባ ደቆምን ዘበገስዎ ነገር ምንባሩ እዩ። ካልእ ምስዚ ክንጠቕሶ ንደሊ ኣብቲ ናይ ምዕባለ እንብሎ ልክዕ ኣሕዋት ጠቒሶሞ እንዲዮም ብብዝሒ ኣብ መፃኢቲ ኤርትራ ኣብ ውሽጢ ዓዲ ዝስራሕ እዩ እቲ ብዓብዩ። ብንኡሱ ግን ሕጂ እንታይ ኢና ንገብር ዘለና ከም መደብ? ኣብ ፍቆዶ ዓዲ ትሰምዕ ሲ መንእሰይ ኤርትራውያን ቃተሉ፣ መንእሰይ ኤርትራውያን ጣፉ፣ መንእሰይ ኤርትራውያን ፃሉ ወዘተ ወዘተ። እዚ ብጣዕሚ ዓብሊልና ዘሎ ዜና እዩ። ነዚ ኩሉ እዚ ብምርኣይ ስለምንታይ እዩ ከምዚ ዝኸውን ዘሎ ኢልካ ክትፍትሾ የገድድ እዩ። ነዚ ተፍትሽ እዚ ብደረጃ ምዕባለ ናይዚ ማሕበር ረድኤትን ምዕባለን ኤርትራ ክንሪኦ ከለና ክግበር ዝኽእል ኣሎ ኢልና ርኢና። ንሱ ከዓ እንታይ እዩ? ብዛዕባ እዚ ኣብቲ መወዳእታ ሕቶ ናይ መፃኢ መደባትኩም እንታይ እዩ ኣብ ዝብል ክንኣትዎ ኢና እሞ ሕጂ ክሳብ እዚ እዋን እዚ ኣብ ዝተጠቓለሉ ነገራት ንወሰን። እሺ፣ ካልእ ኦፍ ኮርስ እቲ ናይ ሱዳን ኩነታት ሕጂ ጀሚርና ዘለና ዝብል ኣብቲ መፃኢ ክኸይድ ይኽእል እዩ፣ ግን ኣብኡ እውን ገለ ንጥፈታት ይካየድ ስለ ዘሎ ነዚ ንጥፈታት እዚ ንክሳተፉ ኣብዚ ኣትዮም ካብ ዘለዉ ብፆት እውን ኣለዉ። ንዓቶም ዕድል ተሂብካ ምስዚ እዋናዊ ዝኸይድ ዘሎ ብማሕበር ረድኤትን ምዕባለን ኤርትራ ኣብ ቤት ትምህርቶም እውን ክጠቕሱ ዕድል ተሂብናዮም እውን ሓጋዚ ምኾነ በሃላይ እየ። ወዲአ ኣለኹ። የቐንየለይ። ቅድም እቲ እቲ ፕሮጀክት ናህና ኣብ ሱዳን ዘሎ ሕጂ ክንጠቅስ ንሕና፣ ድሕሪኡ ንሳቶም ምብርኹ ብዝበለፀ። ፅቡቕ ፅቡቕ ብርሃነ። እሺ፣ እሞ ኣነ ኣብቲ መደባት ክኣቱ፣ ኣብ ርእሲ እቲ ኣብ ኢትዮጵያ እነካይዶ ኣብዚ እዋን እዚ እውን ተታሒዝናዮ ዘለና ፕሮጀክት ንኣብያተ ትምህርቲ ስደተኛታት ኤርትራውያን ኣብ ካርቱም ዘሎ ፖርት ሱዳን፣ ሱዳን ማለት እዩ፣ ዘለዎ ግድል ንምቅላል እንተተኻኢሉ ከዓ ድማ ንምፍታሕ እዩ። ስለዚ እዚ ከመይ ይመስል ንዝብል ሓፈሻዊ ነቲ ፕሮጀክት ዝምልከት ከምቲ ኩሉ ቅድሚ ሕጂ ንጠቕሶ ነበርና ከቢድ እዩ ክትጅምሮ ከለኻ ዝኾነ ነገር። ግን ኣብ መንጎ ምስ ኣተኻዮ ብተሳትፎ ናይ ህዝቢ፣ ብተሳትፎ ናይ ተሓባበርቲ ወይ መሻርክቲ እናፈኾሰ እዩ ዝኸይድ። ስለዚ ሎሚ እዘን ቤት ትምህርትታት እዚኣተን ቅድም ከመይ እዮም፣ ከመይ ኢሎም ነብሶም ቀይሞም ባዕሉ ክምልኦ እንዲ ካብ ሱዳን ኣትዩ ዘሎ። ግን ብውሕዱ ሓደ ከይጠቐስኮ ክሓልፍ ዘይደሊ ኣብቲ ስእሉ መጀመርያ ጀሚርናልካ ዋነቱ ናይ ህዝቢ እዩ ቤት ትምህርቲ፣ ናይቶም ወለዲ እዩ። ናይ ቅርፃ ምሕዳሩ ከዓ ብጉባኤ ደረጃ ዝለዓለ ስልጣን ሒዙ ካብቲ ጉባኤ ናብ ጉባኤ ዘሰጋግር ሽማግለ ኣለዎም። ስለዚ ሽማግለ ቦርድ ጠቕላሊ ምሓዳር ኣብያተ ትምህርቲ ዳይረክተራት ምክትታል ዝቆመ እዩ። ስለዚ ስትራክቸር ዘለዎ እዩ። ስቕ ኢልና ቤት ትምህርቲ ይኮና ዘሎ። ልክዕ ከም ዝኾነ ምምሕዳር ናብሱ ዝኸኣለ ስትራክቸር ሕጋዊ ኣሰራርሓ ዘለዎ እዩ። ኣብቲ ዓዲ እውን ብሕጊ ተመዝጊቡ ዝሰርሕ እዩ። እዘን ኣብያተ ትምህርቲ ኣብ ካርቱም 2092፣ 2100 ንበሎ ናይ ሸሞንተ ሰብ ዝኾኑ ተምሃሮ ኣለዉ። ኣብ ፖርት ሱዳን ኣስታት 500 ተምሃሮ ኣለዉ። 550። 150፣ ይቕረታ፣ 550። ስለዚ እዚኦም ኩሉ ተሪእናያ 2500፣ 2650 እዩ ክመፅእ። ስለዚ እዞም ተምሃሮ እዚኦም ሎሚ ዘለዎ ኩነታት ካብቲ ክጅምርዎ ዘለዎ ዝነበሩ ዓመት፣ ዝሓለፈ ዓመታት፣ ነዊሕ ዓመታት እዮም ገይሮም፣ ዝኸፈ ደረጃ እዩ ዘሎ። ምክንያቱ ኣብ ዝሓለፈ ግዜ እዚ ናይ ኮቪድ ክሳይት እቲ ናቶም መሻርክቲ ወይ ዝሕግዝዎም ዝነበሩ ማሕበራት ጠጠው ኣቢሎምዎ ስለዝኾኑ በቲ ናይ ዓለማዊ ፀገም ዘሎ። ንኣብነት ሕጂ ኣብ ካርቱም ቤት ትምህርቲ ሰለስተ ኣብያተ ትምህርቲ እየን ዘለዋ ናይ ካርቱም ክጠቅስ እየ። እተን ክልተ መባእታን ማእከላይን ሓደ ድማ ካልኣይ ደረጃ እየን። እተን ክልተ ኣብ ደሜን ሓንቲ ድማ ኣብ ጅረፍ ዝተባህለ ቦታ ናይ ዞን ወይ ናይ ካርቱም እየን ዘለዋ። እዘን ትምህርቲ እዚአን ኩነታቱ ንክትገልፆ ዘፀግም እዩ። ብፍላይ እቲ ናይ ቀዳማይ ደረጃ ትምህርቲ ቤት ዘሎ ስእሊ እውን ኣንቶይ ትርእዮ ነርካ፣ እቶም ቆልዑ ኢዶም ኣልዒሎም ከለዉ እቲ መጀመርያ ተመሊስካዮም ፅቡቅ ነይሩ። ኣብ ሓደ ክፍሊ ልዕሊ 75 ተምሃሮ ይመሃሩ ኣለዉ። ቅድሚ ሕጂ እውን ከምኡ ይነበረን። ምክንያቱ እተን ክፍልታት ክጥቀምሎም ዝኽእሉ ዝነበሩ ስኣን ምትዕርራይ ኣብ ዝሓለፈ ግዜ ፀገማት ስለ ዝተረኽበ ናይ ማይን ኣብ ውሽጢ 4 ዓመት ዋላ ሓንቲ ምምሕያሽ ስለ ዘይተገብረሉ እቲ ቤት ትምህርትታት ክፈርስ ዝግብኦ ቤት ትምህርቲ ሰብ ክመሃረሉ ይክእል ብሕጊ ናይቲ ዓዲ እውን ከልኪሎሞም ነይሮም። ብገለ ፅገና ድዩ ብገለ ነገር ኣፍቂዶምሎም ኣለዉ። ሓደ ንሱ እቲ ፀገም። ካልኣይ ካብ ዝገደደ 75 ኣብ ሓንቲ ክፍሊ እቲኻዮ ምስቲ ሙቐት ኤሌክትሪክ ዘይምህላዉ ጀነሬተር ተበላሽያቶም ኣላ። ስለዚ ጀነሬተር ክትካእ ኣለዎ። ምክንያቱ ዋዒ ልዕሊ 40 ግራት ስለ ዝኸይድ ክመሃሩሉ ዘይክእሉ ክስታይ እዮም በፂሖም። እዚ ዝብለካ ዘለኹ ሓፈሻዊ ፀገማቶም እዚ ኮይኑ ግን ዝርዝር ዝኸፍአ እቶም ገለ መንእሰያት ካብዞም ቆልዑ ስድራ ቤት እቲ ዓመታዊ ዝገብሮ ባጀት ክኽፈል ዝግባእ ክኸፍሉ ስለ ዘይክእሉ ኣብ መንጎ ናቲ ዕለታዊ ምግቢ ዕለታዊ ስራሕ ስለ ዝወፍሩ መነባብሮ ናይ ሱዳን ናይ ስደት እቲ ዝተሓተ ናብራ ካብዚ ናይ ዓለም ኣብ ኤውሮጳ ዘለና ኣሜሪካ ዘለና ምዃኑ ኣብ ግምት ክንእትዎ ኣለና። እዚ ስለ ዝኾነ እቶም ቆልዑ ኣብ መወዳእታ እቲ ዝኽፈል ክፍሊት ክኸፍሉ ይክእሉን እቲ ዘሕዝን ኣብ መወዳእታ ዓመት ሰርቲፊኬቶም ክህቦም ኣይክእሉን። ምክንያቱ እቶም ወለዲ መፂኦም ክወስድሉ ዕዳኦም ከፊሎም። ስለዚ ኣብዚኣ ናይ ስነ ኣእምሮ ናይቲ ቆልዓ እንታይ ይመፅእ? ኩልና ቆልዑ ዝወለድና ኢና መብዛሕትና። ከም ዝሪኦ ዘለኹ ዳርጋ ከም ዝሪኦም ዘለኹ ስእልስ ልዕሊ 50 ልዕሊ 60 ስለ ዝኾኑ እዞም ስድራ ቤታት እዚኣቶም ዝሽፍንሎም ገንዘብ ሽዑ ክህብዎም ከለዉ ብፆቶም ምስኦም ዓመት ሙሉእ ኣብ ቤት ትምህርቲ ዝተማሃሩ ኣይሰጉዎም፣ ሰጉዎም ይኽእሉ እዮም። ከምኡ ከይሰጉዎም ግን ተሰጊጎሞም እውን እቶም ወለዲ ጥራሕ ዘይኮነ እቶም ትምህርቲ ዝዓበ ክስራ ነቲ ቤት ትምህርቲ እዩ። ምክንያቱ እዞም ህፃናት ዘፍርዩ ዘለዉ እዞም ወለዲ ወይ ተሓባቢሮም ነንሕዶም ምግባእ ነዚ ቤት ትምህርቲ ዝገብርዎ ዘለዉ ናይ ፅባሕ ኤርትራ ዘፍርዩ ህፃናት ስለ ዝኾኑ ጥራሕ እቶም ወለዲ እዚ ሓሳብ ስለ ዘለዎም እቶም መምሃራን ዓቕሊ ገይሮም ብውሕድ ደረጃ ዘሰጋግርዎም ዘለዉ። ስለዚ ነዞም ተምሃሮ እዚኦም ሽግር ንምፍታሕ እቲ ቀንዲ መደብና መፅናዕትና ወዲእና መፂና ማለት እዩ። ሕጂ እንታይ ክግበር ኣለዎ ንዝብል ንኣብነት ከም ሓሳብ እንተተኻኢሉ ቀዳማይ መሰረታዊ ለውጢ ክግበሮ ዘሎ እቲ ቤት ትምህርቲ እዩ። ማለት ልዕሊ 75 ተምሃሮ ዘለዎ ቦታ ልዕሊ 70 ግሬድ ዋዒ ክመሃሩ ድዮም ወላ ከም ቡድቡድ ንፋስ ገይሮም ኣለዉ ስእሊ ሓሓሊፉ ከምዚ ገይሮም እናገበሩ ክመሃር ድዩ እቲ ቆልዓ ፀገም ኣሎ። ንሱ ክዕረ ኣለዎ፣ ክተኻኸል ኣለዎ። ብውሕዱ እቲ ማይ ከምዘይኣትዎ እቲ ማይ ምስ ሃረመን እታ ጀነሬተር ክትትካእ ኣለዋ። ሓደ ምክንያቱ እታ ጀነሬተር ተኪእና ናይቲ ክፍልታት ዘሎ መዝሓሊ ክጥቀሙላ ክእሉ ማለት እዩ። እቶም ህፃውንቲ ድማ ወርሓዊ ክፍሊት ከይከፈሉ ኣብ መወዳእታ ዓመት ካብ ዝጭነቑ ንዕኦም ከፊልካ ናቶም ባጀት ንምዕፃው እዩ፣ ናይቶም ወለዲ ማለት እዩ። ሕጂ ንሕና ልክ ንውል ስድራ ቤት እንትንዝ ዘይኮነ ንሶም ዘማእክልዎ እዩ። ንሕና እቲ ባጀት ጥራሕ ወይ ንዕኦም ገንዘብ ኢና ንቕርበሎም። ምምሕዳር ናይቲ ቤት ትምህርቲ ባዕሎም ሓላፍነት ናቶም ከመይ እንታይ ንጥቀምሉ። ብተወሳኺ ሕፅረት ናይ መፅሓፍቲ እውን ኣለዉ፣ እዞም ክትካእ ኣለዉ። ሕጂ ነቶም ቆልዑ ከመይ ዝብል ሓሳብ ኣለና ንሕና ኣብዚ እዞም ተምሃሮ ነቲ ዝድሊ ወርሓዊ ክፍሊት ንምኽፋል ከም ሓሳብ ብወገንና ከም ዝስዕብ ዝብል መደብ ኣለና። ሓደ ስድራ ቤት ወይ እውን ሓደ ውልቀ ሰብ ሓደ ቆልዓ ከም ውሉዱ ገይሩ ብውሕዱ ንሓደ ዓመት ስፖንሰር ክገብረሉ ዝከኣል ፍቃደኛ እንተለዉ በዚ ኣጋጣሚ እዚ ንኩሉ ግዱስ ከየተሓሰስና ንሓልፍ ኣይንደልን። ምክንያቱ ኩልና ወለዲ ስለ ዝኾንና ርዳእኒ ሎሚ ናብራ ኣብ ኤሮጳ ኣብ ኣሜሪካ ኣብ ስደት ክቡር ስለ ዝኾነ ግን ተመነባብሮ ስደት ካብ ሱዳን ወፃኢ ዘለና ዝሐሸ እዩ። ዝሐሸ ጥራሕ ዘይኮነ እውን ብደረጃ ቁጠባ ክርኢ ከሎ ንሕና ብውሕዱ ብፍላይ ኣብ ኤሮጳ ዘሎ መነባብሮ ብውሕዱ ገዛ ክራይን ወርሓዊ ቀለቡን ስለ ዝኽእል እቲ ዌልፌር ወይ እቲ ናይቲ ሓገዝ ናይቲ መንግስታት ስለ ዘሎ ዝሐሽና ጥራሕ ዘይኮነ ዝበለፀ እዩ ከማን። ስለዚ እዚ ዕድል ንዘይብሎም ወለዲ ቆልዑ ንተሓባበሮም ንከምህሩ ሓደ ፃዕርና ወፍርና ናይ ዘሎም ፕሮጀክት ዘሎ እዩ። ብተወሳኺ እዞም ተምሃሮ እዚኦም ካብ ቤት ትምህርቲ ኣብ ፅርግያ እንተውዒሎም እንታይ ክኾኑ እዮም? ናይ ፅባሕ ንሃገር ሰኸም እዮም። ተማሂሮም ግን ሃገር መራሕቲ ሃገር ክኾኑ ይኽእሉ፣ ሊቃውንቲ ክኾኑ ይኽእሉ። እቲ ኩሉ ብዓለም ክብፃሕ ዝከኣል ብትምህርቲ ደረጃ ክሰግርዎ ዝኽእሉ ኣብ ምፍራዮም ተራ ክንገብር ክንዕወት ይላቦ። ተረፈ እንተሎ ንማርያም ወይ ካሕሳይ። ብጣዕሚ ፅቡቕ። እስከ ክንደይ በፂሕና ኣለና? ኦኬ፣ ሰዓት 3 ሓሊፍና ኣለና። ስለዚ ቅድሚ ቁሩብ ዶ ክምላእ? ከይንዋሕካ መተን ሃንፀ ክምልእ። እወ፣ ከይንዋሕካ ክሳብ ሕጂ፣ ኣክቹዋሊ ክሳብ ሕጂ ኣብ ዝተዓወቱ መደባት እንዲና ንርኢ ፀኒሕና። ካብኡ ቀፂሉ ናይ ሕጂ መደባትኩም ከ ኣብ ምንታይ ተቆሪንኩም ኣለኹም? ዳርጋ እናጠቃቀስኩሞ ትኸዱ ስለ ዘለኹም ናይ ህልዊ ፕሮጀክት ማለት እዩ ጌርና ናብቲ ፊቸር ክንኣቱ ኢና። ስለዚ ቀፅል እሞ፣ ሕፅር ብዝበለት ክምላኣላ፣ መምህር። እወ። እዚ ሕጂ ማሕበር ረድኤትን ምዕባለን ኤርትራ ካብ ክገብሮ ዝፀንሐ ኣብ ኢትዮጵያ ፀጥታዊ ኩነታቱ እንዳፀንከረ ስለ ዝመፀ መፅናዕቲ እንዳካየድና እንዳሃለና መዓልታዊ ምስዚ መዓስከራት ናይ ኢትዮጵያ እውን ኣለና፣ ምስ ኢትዮጵያ እውን ኣለና፣ ምስቶም ናይ ስደተኛታት ሓለፍቲ እውን ኣለና። ከም ፕሮጀክት ሒዝናዮ ዘለና ሕጂ ናይ 2022 23 ግን እዚ ናይ ቦርት ሱዳንኒ ናይ ካርቱምን ቤት ትምህርትታት እዩ። ጥራይ እዞም ተምሃሮ ጥራይ ዘይኮኑስ ኣብ ሱዳን ኣብ ካርቱም 76 ሰራሕተኛታትን መምሃራንን ኣለዉ፣ ቴክኒሻንስ ደፅርያን። ኣብ ቦርት ሱዳን 33 ወዲ 6 ዓመት ኣትዩ ናብዚ ዓዲ ክኣትዉ ከለዉ። ሜት ግበሮ። ሜት፣ ሜት። ሜት ግበሮ። ሕጂ ሜት ገይረ ኣለኹ ደሓን። ሕጂ እዚ ቤት ትምህርቲ እዚ ከም ፕሮጀክት ናይ 2022 23 ኣብ ሓደ ቤት ትምህርቲ ከምዚ ብርሃነ ክብሎ ዝፀንሐ 80 ቆልዑ መብራህቲ ዘይብሉ ሽቃቆም እቲ ናይ ቀሺ ናይ ካቶሊክ ክነግረኒ ከሎ እንስሳ እውን ኣይሸነሉን፣ ኣቶ ካሕሳይ ኢልኒ። እንስሳ እውን እቲ ሽቃቅሲ እንስሳ እውን ኣይሸነሉን። ፅርየትን ሳኒታይዘር ከዓ ወሳኒ እዩ ንሓደ ቆልዓ። በጃኻትኩም ንዓለም ኣእውዩ። ተጠጢቖም እዮም ኣብ ክንዲ ዘፅንዑ ዋላ እቲ መምህር ብጥራዝ ይሽርፍ ገፁ ዋላ እቶም ቆልዑ ብስእሊ እዮም ሰዲዶምልና፣ ብቪድዮ እዮም ሰዲዶምልና። እሞ እዚ ፕሮጀክት እዚ ክዕወት እንተ ደኣ ኮይኑ ካብ 50 ስጋዕ 100,000 ዶላር ዝውስን ስለ ዝኾነ ዓቕሚ ናይ ማሕበር ከዓ ድሩት ስለ ዝኾነ ኣብዚ ኣትኩሮ ክገብር ኩሉ ህዝቢ ኤርትራ ደላይ ፍትሕን ደላይ ርትዕን ሰላምን ደቁ ከም ድሕብሕብ እዚኦም ከዓ ደቅና ስለ ዝኾኑ እዞም ቆልዑ እዚኣቶም ፅባሕ ንጎ ሰከም ናይ ሃገር ከይኮኑ ከመይ ገርና ናብዚ ደረጃ እዚ ነሰጋግሮም ምስቲ ዘሎ ሕሉ ሕልኽላኽ ናይ ሱዳን ኩሉ ምምሕዳራት ፀጥታዊ ሸነኻቱን ኣብ ፀገም ስለ ዘለዉ ነዞም ተምሃሮ እዚኣቶም ከመይ ገርና ነቶም ኣካየድቶም ከመይ ገርና ኣተባቢዕና ናብ ደረጃ ነሰጋግሮም ሓደ ካብቲ ቀንድን ቀንድን ናይ ሕጂ ናይ እዋኑ ፕሮጀክት ናይዚ ማሕበር እዩ። የቐንየለይ። ግርም። እሞ እስከ ቁሩብ ናብ ሕቶ ርእይቶ ንኺድ። ዳዊት ኢዱ ሓፍ ኣቢሉ ኣሎ እሞ ሕፅር ሕፅር ብዝበለ፣ ነቕርብ። ዳዊት። Thank you ዘርኡ። Thank you ከዓ ንኩሎም ኣጋይሽና። ብጣዕሚ ዓቢ ስራሕ እዩ። ይቐፅል። ንፅባሕ እውን ዝጠቕመና እዩ። ብጣዕሚ ኣገዳሲ እዩ። ገዛ ርእሱ እቶም መስረትቲ ክሳብ ሕጂ ፈልከት ከይበሉ እናበተባዝሑ ከይዶም ኣብዚ ምብፅሖም ከማን ሓደ ዓቢ ትምህርቲ ንዓና ክበና ክእል እዩ። ኣብዚኣ ዘላኒ ንእሽቶ ሕቶ እያ። እታ ሕቶይ ንኩልኹም፣ ስደተኛታት ኣብ ሱዳንን ኣብ ኢትዮጵያን ጥራሕ ኣይኮኑን ዘለዉ። ስደተኛታት ናይ ኤርትራ ኣብ ሙሉእ ዓለም ፋሕ ኢሎም። ብዝያዳ ግን ኣነ ክሓትት ደሊ ሲ ከመይ ትርእይዎ ክብለኩም፣ እዚ ኣብ ግብፂን ኣብ በዓል ሊብያን ዘሎ ናይ ስደተኛታት ኩነታት ኣብቲ ናታትኩም መደብ ዕዮ ወይ ኣብቲ ናታትኩም እንታይ ይበሃል፣ ከመይ ትርእይዎ? ወይ ቅድሚ ሕጂ ገለ ዝፈተንኩሞ ነገር ኣሎ ዶ? ገለ ወይ ዘሎ እንታይ ይበሃል ሲ ብዛዕባኦም ክትሕብሩና ምደለኹም። ፅቡቅ። እሞ ኣብ ፓብሊክ ሪሌሽንስ ዶ ክንከይድ? ብቐዳምነት ንዓኻ ስለ ዝምልከት ኢለ። ብጣዕሚ ዓብይ ኣገዳሲ ሕቶ እዩ። ቀንዲ መምርሒ ናይዚ ማሕበር እዚ ስደተኛታት ኤርትራውያን ኣብ ዝሃለዉ ይሃለዉ እዩ። ክሳብ ሕጂ ዓቕሙ ዘፍቀዶ ብኢትዮጵያ ጀሚሩ። ብኢትዮጵያ ከዓ 17 ዓመት እቲ ዓቕሙ ዘፍቅዶ ክገብር ፀኒሑ። ንሱዳን ፈንጠርጠር ክብል ጀሚሩ፣ ዓቕሚ ፀንሐ። ናብ ሊብያን ናብ ካልኦትን ክንገብር ኮንታክት እንዳገበርና ገለ ረድኤት ብተፈላለየ መንገድታት ክንሕብር ፀኒሕናን ክንረድእ ፀኒሕናን ክንማኽር ፀኒሕናን። ብዘይ ዳንጋዶ ባሕሪ ውረድ እዩ ዝበሃል ነገር ኣሎ። እዚ ማሕበር እዚ ዓብዩ ከም ሽሙ ዓለም ለኻዊ ማሕበር ረድኤትን ምዕባለን ተባሂሉ ምስ ኩለን ዘትብለን ዘለኻ ዳዊት ሓወይ፣ ምስ ኩለን ካብ ዩጋንዳ ጀሚርካ ዋላ ኣብ ሊብያ ዘሎ ኣብ ግብፂ መዓልታዊ ኮንታክት ኣለና። ምስ ዳባት መዓልታዊ ኮንታክት ኣለና። ኣብ ሱዳን ዘሎ ሕጂ ቀንዲ ዕማምና እዩ። ግፋ ኣብ ሱዳን ኣሎ። ብኸመይ ደረጃ ከመይ ገይሩ ከም ዝኸይድ እዚ ማሕበር እዚ ዓቕሙ ብዘፍቅዶ ተገቢዙ ኣይፈልጥን። ዓቕሚ ባጀት እንተዝህልዎ ነይሩ ነዛ ቤት ትምህርቲ እዚኣ ንክንምውን ዳርጋ 7 ወርሒ ዘሚርና ኣለና። ኣብ ሸሞንተ ዝኾና መድያታት ከይድና ኣለና። ዝኣክል ታዕሪፋታት ተዝህልወና ፐርሰናል ልኢኽና ነዚ መፅናዕቲ እዚ ክንገብሮ እውን ካብ መደባትና እዩ። ሓደ ካብቲ ቀንድን ቀንድን መደባትና እዩ። ስደተኛታት ኤርትራውያን ኣብ ዝሃለዉ ይሃለዉ ንምርዳእ እዩ እቲ ዕላማ ናይዚ ማሕበር። ግን ከምቲ ዝበልኩኻ ዳንጋ ስለ ዝሓፀረ ካብ ብሓሳብን ብኢንፎርሜሽን ካብ ምእካብን ናብ ዝምልከቶ ኣካል ናብ UNHCR፣ ኣብ ኬንያ ዘለዉ UNHCR እድውል እየ ኣነ፣ ጀነቨር ትበሃል ሓላፊት እያ። ስለዚ እንታይ ካብ ምባል እየ፣ ኣብ ሕልናና ኣሎ፣ ኣብ ፕላንና ኣሎ። ዓቕሚ ግን የድሊ፣ ፐርሰናል ዓቕሚ የድሊ፣ ኢኮኖሚካል ዓቕሚ የድሊ። የቐንየለይ፣ መሊሸልካ ክኸውን ተስፋ እገብር። ቁሩብ ኣብኣ ብሩህ ክንገብሮ እንደሊ ነገር፣ ብልክዕ ስደተኛ ክበሃል ከሎ ኩሉ ኤርትራ ኣብ ዘሎ ሃሉ ረድኤት ወይ ዘድልዮ ምትሕብባር ክህልዎ ግድነት እዩ። ወሳኒ ግን ፀጥቱን ኩነታቱን ኣብቲ ቦታ ተወፍሩ እዩ። ሕጋዊ መስርሕ ከመይ ጌርካ ትሰርሕ እዩ። ሕጂ ንኣብነት ኢትዮጵያ ዘሎ ኩነታት፣ ዘሎ ናይ ፀጥታ ኩነታት ዋላ ኩሉ እቲ ሕጋዊ መስርሕ ከለና ክንሰርሖ ኣይንኽእል ኢና። ምክንያቱ ውሕስነት ናይቲ ንሰርሖ ናይ ሰብ ንልእኮ ተሓተቲ ስለ ዝኾነ ሓደ። ካልኣይ ኣብ ሱዳን ንሎሚ ዝሕሸ ኣሎ ማለት እዩ። ቅድሚ ሕጂ ፈቲና ከም ዝደለና ኣይከደን ተቐቢልናዮ። ጸጥትኡ ስለ ዘይፈቕደልና ነበረ። ሕጂ ስደተኛ ክንብል ከለና ዴፊኒሽናቱን ክንፈልዮ ኣለና። ኣብ መዓስከር ዘሎን ካብ መዓስከር ወፃእ ኩልና ስደተኛታት ኢና። ዋላ ኣብ ኤውሮጳ ዘለና እኳ ምናልባት ናይ ካልኣይ ዜግነት ሃለወና፣ ግን ኩልና ወፃእተኛ ስደተኛታት ኢና ኣብ ሃገር። ስለዚ ኣብ ግብፂ መዓስከር ዘሎ ኣይመስለኒ፣ ዝፈልጦ ነገር የብለይን፣ ግን ኩሉ ይኹን እዩ ጌጋ ሓበሬታ ከይሕዝ። ኣብ ሊብያ ዘለዉ ናይ ብሓቂ ካብቶም ዘገድሱና ዝፈተና መፅናዕትና ደረጃ እውን ኣሎ እዩ። እንተኾነ ግን እቲ ኩነታት ጸጥታዊ ኩነታቱ ግደፍ ንሕና እቶም ዝዓበዩ ከም በዓል UNHCR ከማን ክሰርሑ ይከኣሉ ነቲ ቦታ። ትሪእዎ ዘለኹም ሽግር ስለ ዝኾነ ሓንቲ ክንገብር ኣይንኽእልን ኢና። ምናልባት ብዙሓት ሰባት ይሓቱ እዮም፣ ብወከልቲ ኣለዎም፣ ኣብ መዓስከር ኣሎ፣ ገንዘብ ዶ ስደድሎም ብዝተፈላለየ ናይ ሓዋላ መንገዲ ይብሉኻ እዮም። ብሓዋላ ኣይንሰርሕን ኢና። ቅድም ቅድም ብባንክ ናብ ባንክ ኢና ንሰርሕ። ማሕበር ኣብኡ ናቱ ባንክ ክህልዎ ወይ ተሓጋዛይ ናብ ቤት ትምህርቲ ካርቱም ናቶም ቤት ትምህርቲ ሓገዝ ብቐጥታ ናብኣቶም ዝኣትው ደረጃ ሕጋዊ ስለ ዝኾነ። ስለዚ ክበርሃልካ ነታ ሕቶ ቅድም ኣብ ክልተ ክትመቕላ ኣለካ። ኣብ መዓስከር ዘሎ ስደተኛ ቁሩባት ኢና ንሕግዞ፣ ዓቕምታትና ብስጋዕ ዝፈቕዶ፣ ከምቲ ሓቁ ሓጻይ ዘሎ። ካብ መዓስከር ወፃኢ ዘሎ ግን ስደተኛ እውን ክትብሎም ከቢድ እዩ። ምክንያቱ ኣብ ካርቱም ዘሎ ሰብ ስደተኛ ንዓይ ኣይኮነን። ስለዘይኮነ ነቶም ተምሃሮ ንህብ ኣለና። ንዓይ ጥራሕ ዘይኮነ ነረዳድኣና ናይ ማሕበር ረድኤት ምዕባለን ማለት እዩ ብሓፈሽኡ ከም ኣገላልፃ። ካልኣይ ንሕና እውን ንነፍስና እቶም ብዛዕባ ስደተኛ ንዛረብ ዘለና ኣብ ካልእ ቦታ ኣብ ኤሮጳ ኮይና ወይ ኣብ USA ኮይና ንዛረቦ ዘለና ስደተኛታት ኢና። ግን ካብ መዓስከር ወፃኢ ስለ ኣብ መዓስከር እንተደኣ ኣሎ ኮይና ኣብ ጀርመን እውን ክንሕግዞም ክንግደድ ኢና ወይ ኣብ ካልእ ቦታ። ምስ ኩሉ ሓገዛቱ ዘድልዮ ምትሕባር ንገብረሉ። ምክንያቱ ናይ ቁጠባ ሓገዝ ኣየድልዮ ንኸውን፣ ናይ ቤት ፅሕፈታዊ ምምላስ ድዩ፣ ናይ ወረቓቕቲ ናይ ጠበቓ ዘድልዮ ነገራት ድዩ፣ ንግደድ ኢና። ምክንያቱ ስራሕና ንሱ እዩ። ማሕበራዊ ምትሕባር ስለ ዝኾነ። ስለዚ ብከምዚኣ ክትርድኣልና ተስፋ ገብር። ምናልባት ዘይበረህት ኮይና እውን ሕቶ እንደገና ሕተተና ኣብዛ ክትበርህ ዘለኻ። የቐንየለይ። ጽቡቕ፣ ጽቡቕ። ኣነ እውን ኣብቲ ናይ መጻኢ መደባት ካብ ዘልዓልክዎም እዩ ነይሩ እሞ ተመሊሱ ኣሎ። ስለ ዝኾነ ሕጂ እንታይ ክገብር እደሊ፣ ናብ ጋላክሲ A12 ካብ ሱዳን፣ መን ኢኻ ኢልካኒ ሽሙ? ህንጻ? ሃነጸ። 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 ሃነጸ፣ እንኳዕ ደሓን መጻእካ። እንኳዕ ደሓን ጸናሕ። ትዕድል ሂበካ ኣለኹ እሞ ብዛዕባ ኩነታትኩም ትገልጸልና እስኪ። ሕራይ፣ የቐንየለይ። እስማዕ ኣለኹ ድየ? እወ፣ እወ፣ ጽቡቕ ኣሎ። ኣነ ሃነጸ ካሕሳይ ይበሃል። ኣብዚ ሕጂ እዋን ኣቦ ወንበር ናይ ቦርድን ሽማግለን ናይዘን ኣብያተ ትምህርቲ ኣብ ካርቱም ዘለዋ እየን ማለት እዩ። ስለዚ ብዛዕባ እቲ ቤት ትምህርትን ብዛዕባ ማሕበር ረድኤትን ምዕባለን ኤርትራን ክዛረብ ማለት እዩ። ብመጀመርታ ግን ነዚ ዕድል እዚ ዝሃበና፣ ዝሃብካና መምህርን ካልኦት ኩለን ናይ ህዝቢ መራኸቢታትን ነቲ ስደተኛ ንምሕጋዝ ኣብ ዝገብርዎ ወፍሪ ንማሕበር ረድኤትን ምዕባለን ኤርትራ ኣብ ምሕጋዝ፣ እቲ ሽግራት ናይ ስደተኛታት ኣብ ምግላጽ፣ ኣብ ምቅላሕን ዝገብርኦ ዘለዋ ግደ ከነመስግነን ንፈቱ ማለት እዩ። ካብኡ ሓሊፍና ናብቲ ቤት ትምህርቲ ክምለስ፣ ሓጽር ሓጽር ኣቢለ፣ ኦፍ ኮርስ፣ እቲ ቤት ትምህርቲ ዓብዪ እዩ፣ ነዊሕ ዕድመ ዘለዎ እዩ። ናቱ ኩነታት ብኩሉ ሸነኻቱ ገሊጽካ ክትውድኦ ነዊሕ እዋናት ዝወስድ እዩ። ግን ምስዛ ሕጂ ዘለናያ ጸባብ ኩነታት ተተሓሒዙ እንታይ ይመስል፣ ነቲ ቤት ትምህርቲ ሓፈሻዊ ስእሊ ናይቲ ቤት ትምህርትን ክህብ እየ ማለት እዩ። እዚ ቤት ትምህርቲ ካብ ዝምስረት ካብ ቅድሚ ነጻነት ኣትሒዙ ዝተመስረተ እዩ። ብድሕሪኡ ናብ ገለ እዋን ኣብ ትሕቲ ሚኒስትሪ ትምህርቲ ናይ ኤርትራ ኣትዩ ንሰለስተ ኣርባዕተ ዓመት እቲ ዝምድና ክሳብ ዝበላሾ፣ ኣብ ትሕቲ መንግስቲ ዝካየድ ዝነበረ እዩ ማለት እዩ። ቅድሚኡ ብዝተፈላለየ ውድባት ይምራሕ ነይሩ። ድሓር ግን ተጠርኒፉ ሓደ ቤት ትምህርቲ ናይ ማሕበረኮም፣ ቤት ትምህርቲ ማሕበረኮም ኤርትራ ኣብ ካርቱም ተባሂሉ ክቕጽል ጸኒሑ። እቲ ቤት ትምህርቲ፣ እቲ ክልቲኡ መንግስታት ምስ ተባእሰ ኤምባሲ ዓፅዩ ጠቕሊሉ ምስ ከደ ኩለን ቤት ፅሕፈታት ምስ ተበላ ምስ ተዓፅዋ፣ እቲ ህዝቢ ተጠቃሚ ኣብዚ ዝነበረ፣ ንሕና ደቅና ከነምህር ይፈቐደልና ተባሂሉ ገለገለ ፕሪኮንዲሽንስ ሂቦም ምስቲ ዝነበሮም ዝምድና ማለት እዩ። ምስ መንግስቲ ኤርትራ ከይንራኸብ ቤት ትምህርቲ ካብ ማሕበረኮም ናብ ናይ ስደተኛታት ኤርትራ ዝብል ክቕየር ስሙ፣ ካልእን ቅድመ ኩነታት ሂቦም፣ ላይሰንስ ሂቦምና። ካብቲ እዋን እቲ ጀሚሩ ካብ 95 ዓመተ ምህረት ኣትሒዙ ግቡእ ላይሰንስ ብቤት ትምህርቲ ስደተኛታት ኤርትራውያን ሒዙ ዝኸይድ ዘሎ ቤት ትምህርቲ እዩ ማለት እዩ። ቤት ትምህርቲ ብዙሕ ዘፍረየ ነዊሕ ዝገበረ እዩ። ሓደ ካብቶም ተጠቀምቲ ኣነ እየ። ንኣብነት ኣብ ካርቱም ነዊሕ ኣነ ደቀይ ኣብ ካርቱም ተወሊዶም ኣብ ካርቱም ግራጅዌት ገይሮም ሕጂ ኣጋጣሚ ብዝተፈላለየ ምክንያታት ካብዚ ከይዶም ማለት እዩ። እቲ ብዙሕ ከም ዘፍረየ ንምርግጋፅ እየ ዝጠቕሶ ዘለኹ ማለት እዩ። ኣነ ግን ስቲል ኣብቲ ቤት ትምህርቲ ምስቲ ህዝቢ ኮይንና ንሰርሕ ኣለና። ስለምንታይ ኣብ ቅድሜና እቲ ሽግር ንሪኦ ኣለና። ንሕና ከዓ ቅድም ኣቢልና ስለ ዝፀናሕና ሕጋዊ ዝኾነ ወረቐት ኣትሊስት ካብ ግፋ ከድሕነና ዝኽእል ወረቐት ስለ ዘለና፣ ምስቲ ኣካያይዳን ሕግን ናይቲ ዓዲ እውን ዝሓሸ ሌላ ስለ ዘለና፣ ነቲ ቤት ትምህርቲ ንመርሖ ኣለና ማለት እዩ። እዚ ቤት ትምህርቲ ከምቲ ክብልዎ ዝፀንሑ እቲ ሒዝዎ ዘሎ እቲ ስፍሓቱ ሽግሩ ክገልፅዎ ፀኒሖም እዮም ማለት እዩ። እቲ ሕጂ ዝያዳ ሽግር፣ ኣዝዩ ሽግር እንታይ እዩ? ሓደ ተጠቃሚ ናይዚ ቤት ትምህርቲ እዚ፣ እዚ ድሒሩ ዝመፀ ብስግረ ዶብ ዝመፀ ዝኾነ ወረቐት ዘይብሉ ዝኾነ ስራሕ ክሰርሕ ዘይኽእል ወላዲ ደቁ እዮም ኣብዚ ቤት ትምህርቲ ዘለዉ። ኣትሊስት ካብ 75 ክሳብ 80 ካብ ሚእቲ ሓደስቲ እዮም። ናይ 5 ዓመት ናይ 6 ዓመት ዕድመ ዘለዎም እዮም ዝነውሐ ማለት እዩ። መዓልታዊ ተማሃራይ እዩ ዝመፀካ፣ ህፃን እዩ ዝመፀካ እንድሕሪ ትቅበለሉ ትኽእል ዓቕሚ ኣሊካ ማለት እዩ። እዚኦም ካብ ኤርትራ ክመፁ ከለዉ እቲ ዝያዳ ሽግር ዝገብሮ ዝያዳ እዚ ቤት ትምህርቲ እንተዘይሃልዩ እቲ ናይቲ ህፃን ምስተቕበል ወይ መፃኢ ከፀልሙ ተዝኽእል እዚ ህፃን እዚ ካብ ኤርትራ መፂኡ ብቋንቋ ናይ ኤርትራ ብካሪክሉም ናይ ኤርትራ ክመሃር ፀኒሑ ኣብ ካልእ ቤት ትምህርትታት ናይ ሱዳን ክኣቱ ይኽእል እዩ፣ ዋላ ዓቕሚ እንተልይዎ ማለት እዩ። ኣንዱ ቤት ትምህርትታት ናይ ሱዳን ብዓረብኛ እዩ ማለት እዩ። ንስኻ ዓረብኛ ኣይተማህረን እቲ ካብ ኤርትራ ዝመፀ ማለት እዩ። ከምኡ ስለ ዝኾነ ትግደድ ኣብዚ ማለት እዩ። ቅድሚ ሕጂ እዚ ቤት ትምህርቲ እዚ እቲ ህዝቢ ባዕሉ ኣብ ጉባኤኡ ክንደይ ተምሃሮ ኣለዎ፣ ክንደይ ባጀት የድልዮ፣ ድሓር እቲ ባጀት ናብቶም ተምሃሮ መቒልካ እቲ ዓመታዊ ባጀት ዝውሰነሉ ግዜ እዩ ነይሩ ማለት እዩ። ዝሰርሕ ዘበለ ከዓ ኣብ ልዕሊ እቶም ናቱ ክልተ ሰለስተ ፅጉማት ተምሃሮ ዝስከመሉ ግዜ እዩ ነይሩ ማለት እዩ። ኤርትራዊ ከዓ ተሓጋጋዛይ እዩ፣ ኩልና ከም ንፈልጦ ማለት እዩ። ሕጂ ግን እቶም ዝሕግዙ ዝነበሩ ዛቱ ደቆም ክስገጉ ውዕል ነበሩ። ኣብነት ማኪና ዶ ገለ ዶ ነይራቶ ዝበሃል፣ ሎሚ ማኪና ዝበሃል ዝሰርሕ የላን ኣብ ሱዳን። ኣውቲስታ ማኪኑ ኣቐሚጡ እዩ በዓል ማኪና ሎሚ ኣብ ሚነዋል እንተረኺቡ ክወፍር ጀሚሩ ዘሎ። ብልክዕቲ ዘሎ ኩነታት ክንገልፀ እንድሕር ኮይንና ማለት እዩ። ኣዴታት ቅድሚ ሕጂ ክሳብ 200 300 ደቂ ስውኣት ተባሂሎም እቲ ቤት ትምህርቲ ይስከሞም ነይሩ ማለት እዩ። ኣኑ እቲ ዘለዎ፣ ንኣብነት ንኩሎም ተምሃሮ ኣብ ፀብፃብ ኣቲኻ በብኣርባዕተ ጅንየ እንድሕር ኮይኑ ዝበፅሖም፣ እቶም ወፊሮም ዝኣትዉ ሓሓሙሽተ ከፍሉ። እቶም ኣርባዕተ ጅንየ ስራሕ ዘይብለን መሳኪን ኣንስቲ ከዓ፣ እቶም ደቂ ስውኣት ከዓ ንሳቶም ይስከምዎም ኣብኡ ብከምዚ ነይሩ ማለት እዩ። ሕጂ ከምኡ ዝበሃል የለን። ሕጂ ነፍሲ ወከፍ ሰብ ውላዱ ምኽኣል እዩ ስኢኑ ዘሎ። እቲ ኩነታት ተቀያይሩ እዩ። ስለ ዝኾነ እቲ ሕጂ ዝኸይድ ዘሎ ኩነታት ብልክዕ ኣብ ካርቱም፣ ኣብ ከተማ፣ ኣብ መዲና እዩ ዘሎ እዚ ህዝቢ እዚ። ኣነ ኣማኢታት ደቂ ኣንስትዮ ኣቦታቶም ዝተሰውኡ ቆልዑ ኣብ ኤርትራ ዝተሰውኡ፣ ኣቦታቶም በዚ ብሊብያ ዝጠፍኡ፣ ኣቦታቶም ናበይ ዝጠፍኡ ኣንስቲ ሲንግል ማምስ ዘዕብዮም ቆልዑ ንግሆ ምሽ ናይ ቤት ትምህርቲ ክኸፍላ ቀያሕ ሻሂ ኩባያ ሻሂ ስትየን ንደቀን ክሰድኦም ዘይኽእላ ተምሃሮ ኣለዉ። ተምሃሮ ኣፎም ከይከፈቱ ናብ ቤት ትምህርቲ ዝመፁ ኣለዉ። ክሳብ ክንድዚ እዩ ዝኸይድ እቲ ሽግር። ብዝኾነ ግን እቲ ቤት ትምህርቲ ምስዚ ኩሉ ሕጂ ምስ ማሕበር ረድኤትን ምዕባለን ኤርትራ ርክባት ጀሚርና። ኦፍ ኮርስ በቲ ዘለዎም ዓቕሚ ዋላ እኳ ኣብቲ ዝሓለፈ እዋናት ኣብቲ ዋላ እቲ ዝርካቡ ክሰዱልና እንተደለዩ እውን እቲ ናይ ገንዘብ ምስዳድን ገለን ሽግር እንተነበረ ሕጂ እቲ መስርሕ ተጀሚሩ እቲ መንገዲ ተኸፊቱ ኣሎ። ብምትሕግጋዝ ናይ ገለገለ በዓል ካሕሳይ ዝፈልጥዎም ሰባትን ገለን ተቢልካ እዋእ ብዝኾነ ብኸምዚ ኣገባባት ክንሕገዝ ጀሚርና ኣለና። መጀመርታ ሞራላዊ ሓገዝ ረኺብና፣ ብድሕሪኹም ኣጆኹም ዝብል ህዝቢ ከም ዘሎ ኣረጋጊፅና። ብድሕሪኡ እውን ብተግባር ጀሚሩ ኣሎ። እቲ ሽሙ ቅፅል ይኸውን። ብናይ ኩሉ ነዚ ዝሰምዕ ዘሎ ፃዕሪ ሰብን ናይቲ ንሳቶም ዝገብርዎ ዘለዉ ጎስጓስን ውፅኢት ኣብ መፃኢ ሓገዝ ክህልወና ይኽእል እዩ ዝብል ርእይቶ ወይ ከዓ ተስፋ ኣለና። ሰብ ከዓ ብተስፋ እዩ ዝነብር። ብተስፋ ኢና ከዓ ንካየድ ዘለና ብከምዚ ማለት እዩ። ኣብዚ ሕጂ ዘለናዮ እዋን ከምቲ ክበሃል ዝፀንሐ እቲ ቀንዲ ሽግር እቶም መሻርክትና ዝነበሩ ከም በዓል UNHCR ተወሓደ ስቴሽነሪታትን ገለን ናይ መምሃሪ ኣቑሑትን ተሓጋገዙና ነይሮም። እሱ ንባዕሉ ፍርቂ ባጀት ናይቲ ቤት ትምህርቲ እዩ። ካብዚ ኮቪድ ንደሓር እቲ UNHCR ዝበሃል ኣዝዩ ዶርማንት እዩ ዘሎ ማለተይሲ ዝኾነ ይኹን ከም ተኣሽሙ ኣይንሕግዝን ኣይብሉን እዮም። ሽግር ኣለና ኢልና እውን ኢልና ንኸዶም ኢና። ላኪን ከማን ብተግባር እቲ ሓገዝ ካብ ዝሓለፈ እዋናት እቲ ስቴሽነሪ። ስለዚ ኣብ ልዕሊ እቲ ንደሞዝን ንኻልእን ንሽገሮ እቲ ንሳቶም መላይን ዝሽፍኑልና ዝነበሩ ስቴሽነሪ እውን ባዕሉ እቲ ቤት ትምህርቲ ተኾይኑ ክኸፍሎ ኣዝዩ ኣብ ኣሸጋሪ ዝኾነ እዩ። ክራይ ቤት ትምህርትታት ካብ መዓልቲ ናብ መዓልቲ እንዳወሰኸ እዩ ዝኸይድ። ፅገና ኣብ ቅድሚ 6 ዓመት ናይ ስዊዘርላንድ ኤምባሲ፣ ናይ ስዊዘርላንድ ኤምባሲ ፅገና ምስ ገበረሉ ነቲ ቤት ትምህርትታት ምስ ሓገዝ ክሳብ ሎሚ ኣይተፀገነን። ብስእሊ ዝሰደድናዮ ኣሎ ማለት እዩ። ገሊኡ ዓንዩ ብማይ ክወድቕ ደልዩ ገዲፍናዮ ማለት እዩ። ከምዚ ታሽሙ ኣብ ክንዲ ምፅጋንስ ገዲፍናዮ ናብ ካልእ ንፅጋዕ ማለት እዩ። ናብ ካልእ ደሓን እዩ እንብሎ ክፍሊ እንዳተፀጋዕና ክሳብ ንኸደሉ እዩ እቲ ናይ ታሽሙ። ስለዚ እቲ ፋይናንሻል ሽግራት ናይቲ ቤት ትምህርቲ ኣዝዩ ሽግር እዩ። ኣብ ሰለስተ ቦታ እዩ፣ ኣብ ትሕቲ ሓደ ምምሕዳር ኮይኑ ኣብ ሰለስተ ቦታ እዩ። ንቦታ ማለት እዩ፣ ኣብ ከከባቢኡ መታን ክኸውን። ኣብ ዴም ዝበሃል ክልተ ቤት ትምህርቲ ኣለና፣ ሓደ ናይ ሃይ ስኩል፣ ሓደ ከዓ ናይ ኤሌመንታሪን ናይ ጁኒየርን። ኣብ ጅሬፍ ዝበሃል ከዓ ናይ ኤሌመንታሪን ጁኒየርን ኣለና ማለት እዩ። እቲ ናይ ንኣብነት እቲ ናይ ዴም ኣትሊስት ቤት ትምህርቲ ተባሂሉ ዝተሰርሐ፣ ብግቡእ ዝተሰርሐ፣ ከምዚ እቲ መንደቑ ላዕሊ ዝኾነ፣ ንቤት ትምህርቲ ቁሩብ ንፋስን ገለን ኣለዎ ማለት እዩ። ኤሌክትሪክ ክቆርፅ ከሎ ኣብ ጅረፍ ዘሎ ብወፈራ ዝሰራሕናዮ ኢና፣ ከምዚ ኣጓዱ ዝመስል ጥፍጥፍጥፍ ኣቢልካ ማለት እዩ። ኣብ ውሽጡ 70 60 ተምሃሮ ክትሕዘሉ እንድሕር ኮይንካ ኤሌክትሪክ ክትቆርፅ ከላ ኸላስ ዋላ ሓንቲ ደቂቕ እውን ኣብኡ ኮፍ ክትብል ኣሸጋሪ እዩ። ኣይ ስለዚ ሓደ መዓልቲ ትመፅእ፣ ሓደ መዓልቲ ትኸይድ ኤሌክትሪክ። ስለዚ ፍርቂ እዮም ድመሃሩ ማለት እዩ። ፕራክቲካሊ ፍርቂ እዮም ድመሃሩ። ላኑ ካህረባ ምስ ቆረፀ ክወፁ። ስለዚ ካብኡ ምብጋስ ከም ፕሮጀክትን እዚ ዓመት እዚ ክሕግዘና ምዃኑ ማሕበር ረድኤትን ኤርትራን ብዝሃበና ተስፋ ንኸይድ ኣለና። ኣብዚ ዓመት እዚ ከዓ ብመሰረት እቲ መጀመርታ ናይ ጀነሬተር ጉዳይ ንኣብነት ማሕበር ረድኤትን ኤርትራን ክምልሸልና ምዃኑ ሓቢሩና ነይሩ። ተስፋ ኣለና ኣብዚ ቀረባ እዋናት በታ ሕጂ ጀሚርናያ ዘለና እንተኸድና እታ ጀነሬተር ክንገብራ ኢና ማለት እዩ። ሕጂ ኦረዲ ድሕሪ ወርሒ ናይ መጨረሻ ዓመት መርመራታት ኢና ክንገብር። ድሕሪ 3 ወርሒ ኢና ንኸፍት። ኣብ ከባቢ መስከረም ወርሒ ተኣሽሙ ማለት እዩ፣ 9፣ ክሳብ ወርሒ 9 ነዛ ፕሮጀክት እዚኣ ኣዐዊትናያ ክንፀንሕ ኢና ዝብል ተስፋ ኣለና። ከምቲ ምስ ኣባላት መሪሕነት ወይ መሪሕነት ኣካላት ናይቲ ማሕበር ብዘለና ርክብ መሰረት ማለት እዩ። ከየንዋሓልኩም እዚ እቲ ሓፈሻዊ ስእሊ ናይቲ ቤት ትምህርቲ ማለት እዩ። ኣብዚ ዓመት እዚ ከምቲ ክንብሎ ዝፀናሕና ብዝተፈላለየ ፀገማት ከምቲ ናይ ቀደም ኣሎ የለን፣ እቲ ቁፅሪ ቁሩብ ጉድል ኢሉ ኣሎ። ብዝኾነ ዝተፈላለየ ምኽንያት ንሕና ክሳብቲ ክንበፅሖ ንኽእል ሰባት እንታይ ሂብና ክንሰዶም፣ እንታይ ክንገብሮም ኢሎም ኣብ ገዛ ብዘብልዎም ኣተባቢዕና፣ ድሓንቲ ምኽፋል ግደፍዎ፣ እቲ ቆልዓ ግን ኣብ ገዛ ኣይተውዕልዎ ኢልና ካብ ገዛውቲ እውን ፈቲሽና ኣምፂእና ኣብቲ ቤት ትምህርቲ ጆይን ንገብሮም ተምሃሮ ኣለውና። ብጀክኡ ዝግፋ እዚ ስለ ዝበርትዐ ገሊኡ ተዓቢጡ ምስ ደቁ ኣብ ገዛ ስለ ዝውዕል፣ ገሊኡ ዓቕሉ ፀቢብዎ ደቁን ገለኡን ሒዙ ንሊብያ ገፁ ስለ ዝኸይድ፣ ዋላ እቲ ተኣሽሙ ኮርስ እቲ ዘለና ቁፅሪ ውሕድ ኣይኮነን። ሕጂ ካብ 1700 ክሳብ 1800 ተምሃሮ ኣለውና ማለት እዩ። እዚ እውን ውሕድ ቁፅሪ ኣይኮነን፣ ብዙሕ እዩ። ብሳዕ ፃዕቂ ኣለና። ስለምንታይ እቲ ቤት ትምህርቲ ከነግፍሖ ኣይንኽእልን ኢና፣ ዓቕሚ ስለ ዘየለ። ስለዚ እቲ ክበዝሕ ከሎ ብብዝሒ ክሳብ 70 80 ንሕዘሉ እቲ ክላስስ። ከምዚ ሕጂ ቁሩብ ትንፋስ ተረኺብና ከዓ 60፣ 65 ክሳብ 70 ዝኾኑ ተምሃሮ ነእትወሉ እቲ ክላስስ። ብኸምዚ ኢና ንኸይድ። ነቲ ዝተዋህበኒ ዕድል የቐንየለይ። ካብኡ ሓሊፉ እቲ ብዛዕባ ምሕደረኡ ከመይ እዩ ገለመለታት ዝብል ምስ ማሕበር ረድኤትን ምዕባለን መዓልታዊ እዮም ዝከታተሉና፣ መዓልታዊ እዮም ብቴሌፎን ገይሮም ዘተባብዑና። እቲ ቤት ትምህርቲ ናይ ህዝቢ ብህዝቢ ዝመሓደር እዩ። ኣብ ዓመት ዓመት እትምረፅ ሽማግለ ኣላ ማለት እዩ። ኣብ ዓመት ዋላ እንተዘይተቐይራ ትሕደስ ማለት እዩ። ከም ብሓድሽ ፀብፃባ ተውርድ፣ ተኣሽሙ ተብል፣ ድሓር እንደገና ብኸምዚ ኸይድ ማለት እዩ። ስለዚ እቲ ጉባኤ ዋንኡ እቲ ህዝቢ እዩ። በቲ ጉባኤ ኣቢሉ እዩ ከዓ ንሱ እዚ ዝመርሖ። ካብ ጉባኤ ከዓ እታ ሽማግለ ንብላ ዘለና ዝለዓለ ስልጣን ናይቲ ቤት ትምህርቲ እዩ። ብድሕሪኡ ጀነራል ማናጀር ወይ ጠቕላላ ኣመሓዳሪ ናይ ሰለስቲአን ቤት ትምህርትታት ኣሎ ማለት እዩ። ብድሕሪኡ ናይ ነፍሲ ወከፍ ቤት ትምህርቲ ከዓ ዳይሬክተርን ምክትሉን፣ ብድሕሪኡ እቲ ተምሃራይ ማለት እዩ። እዚ እቲ ስከሌተን ወይ እቲ ቅርፃ ናይቲ ምምሕደራ ናይቲ ቤት ትምህርቲ ከመይ ከም ዝኸይድ ማለት እዩ። እቲ ሽማግለ ወይ እቲ ምምሕዳር፣ እቲ ቦርድ፣ ብቦምበርን ምክትሉን፣ ናይ ፋይናንስ ወይ ከዓ ናይ ካውንታንተር፣ ናይ ፋይናንስ ናይቲ ኣብያተ ትምህርትን በቲ ጠቕላላ ኣመሓዳርን፣ ብዞም ኣርባዕተ ኣካላት እዚኦም እቶም ዝለዓለ ዝመርሕዎ ማለት እዩ። ከምዚ ሓፈሻዊ ኣተሃላልዋ ናይቲ ቤት ትምህርቲ። ኣብቲ ቤት ትምህርቲ ዝኾነ ኣብዚ ቤት ትምህርቲ እዚ ጆይን ገይሩ ክመሃር ዝደሊ ፍቀድ ማለት እዩ። ናይ ኩሉ ዓይነት ሃይማኖት፣ ካብ ኩሉ ዓይነት ብሄራት፣ ካብ ኩሉ ዓይነት ሃይማኖታትን ዘጠቓለለ እዩ ከዓ እቲ ቤት ትምህርቲ ማለት እዩ። ኦፍኮርስ ዝኾነ ሰብ ክፈልጦ ዝግብኦ እንታይ እዩ? ንኣብነት ብቁፅሪ፣ ኣብዝሓ ቁፅሪ ናይ ትግርኛ ስፒከርስ እዮም። ስለምንታይ ከምኡ ኮይኑ? ንኦም ስለ ዝቕበል ጥራይ ድዩ ዋላ ኣይኮነን ዝብል ሕቶ ክመፅእ ይኽእል እዩ። እቶም ናይ እስልምና ተኸተልቲ ካብ ኤርትራ ትሒዞም ምስቲ ዓረብ ቁሩብ ሌላ ስለ ዘለዎም ኣብዚ ዓዲ ኣብ ናይ መንግስቲ ቤት ትምህርትታት ኣትዮም ብዘይ ዝኾነ ይኹን ክፍሊት ክመሃርሉ ዝኽእሉ መንግስቲ ብዝሓልዮ ክቕፅሉ ስለ ዝኽእሉ እቲ ዓቕምታቶም ኣብ ግምት ኣእትዮም ኣብ ናይ ሱዳን ቤት ትምህርትታት ጆይን ስለ ዝገብሩ እዮም። እቶም ካብ ትግርኛ ተዛረብቲ ግን ኮታ ኩለን ብጀካቶም እስላም እተን ኩለን ብሄራት ናይ ኤርትራ ግን እቲ ናይ ዓረብ ዘይፈልጡ ስለ ዝኾኑ ሓንቲ ተምሃሮ ኮይኖም ክቕፅሉላ ዝኽእሉ እታ ቤት ትምህርቲ እያ። ካልእ ኣማራፂ የብሎም። ከምኡ ስለ ዝኾነ እዩ ከዓ ኩሉ ግዜ ዓመት ዓመት ድበዝሕ ማለት እዩ። ስለዚ ዝታት እዩ ዝመስል እቲ ሓፈሻዊ ኩነታት። ተዋህበኒ ዕድል የቐንየለይ፣ ይኣኽለኒ ብዚ። ካልእ ሕቶ እንተልዩ ነዚ ቤት ትምህርቲ ዝምልከት ግን ኣብቲ ቀፃሊ ክንምልሾ ንኽእል ኢና ማለት እዩ። ብዝተረፈ ንሕና ኩሉ ሪፖርትና ኩሉ ኣገባብና ምስ ማሕበር ኣሎ ማለት እዩ። ኣባላት ናይቲ ማሕበር ኮይንና ሕጋዊ ወረቐት ናይቲ ማሕበር ኣብዚ ዓዲ ሒዝና ክንቅፅል እውን ኣብ መስርሕ ኣሎ ማለት እዩ። ኣብ ዝቐረበ እዋን ክዕወት ይኸውን። የቐንየለይ። የቐንየልና ሃነፀ፣ ፅቡቕ ኢንፎርማቲቭ ዝኾነ ኣቀራርባ። እሞ ኣይ ሆፕ እዚ ዝካየድ ዘሎ ፃዕርታት ክሕግዘኩም፣ ኣብ ዝመፅእ ከዓ ብዝበለፀን ብዝማዕበለን ክትመፀናን ውፅኢታቱ ክንርእን። ሕጂ ኣይ ቲንክ ናብ about 10 to 15 minutes ኣቢሉ ኣለና። ናብ ካሊእ ከይከድኩ ንቕድም ንተሳተፍትን ኣብ ዋትስኣፕ ኮይኖም ዝከታተሉናን ኣብ ዝመፅእ እውን እዚ እናተሰምዐ ዝኸይድ ስለ ዝኾነ ክከታተልዎ ምእንቲ፣ እቲ ቀንዲ ንሓቶም ዘለና ኣቕሪብናዮም ዘለና ነዞም ኣካየድቲ ቦርድ፣ ኣካየድቲ ኤርዳ፣ እንታይ ይኸይድ ኣሎ ኣፍሊጦም ንህዝቦም ሲ፣ ህዝቢ ከዓ ናተይ ስራሐይ እዩ ኢሉ ኢንቮልቭድ ክኸውን ምእንቲ፣ ናይዞም ሰለስተ ወይ ከዓ ናይታ ቆይማ ዘላ ናይ ኤርዳ ቦርድ ስራሕ ኣይኮነን። ንሳቶም ጥራሕ ኣይኮነን፣ ንሳቶም ሓላፍነት እዮም ዝወስዱ ዘለዉ። ኮኦርዲኔት ክንገብሮ ንኽእል ኢና ንህዝብና ኣብ ስደት ዝሽገር ዘሎ ህዝብና ብማይ ፅምኢ፣ ብመንበሪ፣ ብፍላይ ካብቶም ህፃናት ተማሂሮም ክዓብይሉ ዝኽእሉ፣ ጨርቂ ተኸዲኖም ክዓብይሉ ዝኽእሉ፣ ንእሽተይ ቅጫ ቆርጢሞም ክዓብይሉ ዝኽእሉ ባይታ ክንሰርሓሎም ክሕገዝሎም ኢሎም እንድሕር ተበጊሶም መን ይኸዳ? ንመን ሒዞም እዮም? ንህዝቢ ኤርትራ። ንህዝቢ ኤርትራ ሒዞም እዮም። እቲ ውሽጢ ኤርትራ ዘሎ ዝሕመ ኣይኮነን። ምክንያቱ ንባዕሉ ትሕቲኦም ዝነብር ዘሎ ህዝቢ ብዘይቀልዓለም ንባዕሉ ካብዚ ሓራ ክወፅእ ዘለዎ ህዝቢ እዩ። ኣብቲ ዘዝኸድዎ ሃገራት ኣፍሪቃ ከዓ ብፍላይ እቶም ህፃናት፣ እቶም ቆልዑት፣ ካሊእ ኩሉ ገዲፍካ ናይቲ ስደተኛ ናይ ንእስነት ዕድሚኦም እናጥፍኡ ከይከዱ ምእንቲ ክመሃሩ፣ ክመሃሩ ከዓ ጨርቂ ክህልዎም ኣሎ፣ ዝብላዕ ክህልዎም ኣሎ፣ ግድን እዩ። ስለዝኾነ እዚ ናይቲ ኣብ ዳያስፖራ ዘሎ ህዝቢ ኣትሊስት ብጭቡጥ ክገብሮ ዝኽእል እዩ። ንደቀይ ብክንድዚ ኣዕብዮም እንተደኣልየ ኮይነ፣ ወል 1 ሚእታዊት ናታ ንሓደ ቆልዓ ክሕግዝ እየ ክብል ክኽእል ምእንቲ እዩ። ስለዝኾነ እዚ ናይ ሎሚ ኣቀራርባና ብከምዚ ጥራሕ ዘይኮነ ሼርድ እናኾነ ካልኦት ኢንቮልቭድ ክኾኑ ብዝኽእሉ መገዲ ክኸይድ ዝግብኦ እዩ። ስለዝኾነ ከዓ ብኸመይ ኢና ሓገዝ ክንሰደሎም ንኽእል ንዝብል እየ ክምልስ ዝደሊ። እሱ ከዓ www ዶት፣ እዚ ኣብ ሓንጎልና ክንርስዖ ንኽእል ኣይኮነን፣ ረሊፍ ዳሽ ኤሪትሪያ ዳሽ USA ዶት ኦርግ። ሕጂ እቲ ዳሽ ክብል እንከለኹ እቲ ብታሕቲ ኣንደርስኮር ዝግበር ኣይኮነን። ዳሽ ኣብ ማእከል እዩ ዝመጽእ። ስለ ዝኾነ እንደገና www ዶት ረሊፍ ዳሽ ኤሪትሪያ ዳሽ USA ዶት ኦርግ፣ ኩሉ ኢን ስሞል ሌተርስ እዩ። ስለዚ በዚ ክትተሓባበሩ ንሕግዝ። ንሕና እውን ኣብቲ ናይ ንጋባእ ፌስቡክ ክንልጥፎ ኢና። እንተ ደኣ ደልዩ ካሊእ ሰብ ኣብኡ ክሪኦ ክኽእል ንደሊ ማለት እዩ። ስለዚ ንመጠቓለሊ ዝኣክል ሕቶ እውን ርኢ ስለ ዘየለኹ፣ እዛ ሕጂ እዚ ናይ መጻኢ መደባት ኤርዳ ኣብ ክልተ መደባት ዝኽፈል ኮይኑ ይረኣየኒ። ንሱ ኸኣ እንታይ እዩ? ስደት ክሳዕ ዘየቋረጸ ነቲ ዝስደድ ዘሎ ህዝቢ፣ ብክንደይ መከራ ዝሓልፍ ዘሎ ህዝቢ፣ ኣብዚ ብዛዕባ መከርኡን ዝረኽቦ ዘሎ ጸገምን ክንዛረብ ኣይኮናን። ምክንያቱ ኩልና ስለ ንፈልጥ፣ ይገልጹልና ከዓ ስለ ዘለዉ ኣብ መደባቶም። ኣብ ምሕጋዝ ክኸውን እንከሎ፣ ምክንያቱ እቲ ቀዳምነት ዝድለ ዘሎ ከመይ ጌርና ንሕግዞም፣ ከመይ ገይሮም እታ ደይ ቱ ደይ ላይፍ ክሓልፍዋ ይኽእሉ። ደይ ቱ ደይ ላይፍ ክንብል እንከለና ከዓ ከም ሰብ እንጀራ በሊዖም፣ ጨርቂ ተኸዲኖም፣ መደቀሲ ረኺቦም፣ ደቆም ናብ ትምህርቲ ዝልእኩሉ ዕድል ምርካብ ማለትና እዩ። ነዚኣ እውን ኣብ ስደቶም ብሰላም ክካይድዋ ዘይከኣሉ፣ ዋላ ዝሓገዝካ እንተሓገዝካዮም ብሰላም ክካይድዎ ዘይከኣሉ ኩሉ ግዜ ኣለውና። ውግእ ኣብ ትግራይ ምስ ተኸፍተ ርኢኹሞ ኢኹም እንታይ ኮይኑ ንስደተኛታት። ይኹን እምበር እዚ ዲተር ክገብረና ወይ ንድሕሪት ክመልሰና ኣይግብኦን እዩ። እሞ ሓደ ዝብሎ እንታይ እዩ? እዚ ክኸውን እንከሎ እቲ ሓደ ዕላማ፣ ካልኣይ ዕላማ፣ እቲ ካልኣይ ከዓ ድሕሪ እዚ ነዚ ኣብዚ ሽግር እዚ ኣብፂሕዎ ዘሎ ህዝብና፣ ነቲ ሃገርና እውን ኣብ ሽግር ኣሳጢሕዋ ዘሎ ጉጅለ ምልኪ ኣልጊሱ ሃገርና ሃገር፣ ህዝብና ህዝቢ ኮይኑ ክኸይድ ዕድል ኣብ ዝረኸበሉ፣ እዚ ማሕበር እዚ ምስ ካልኦት ከምዚ ሕጂ ጀሚርዎ ዘሎ ናይ ዓለም ለኸ ማሕበራት እናተኣሳሰረ ነቲ እግሪ ክተክል ክድግፎ ዘለዎ ክድግፍ፣ ነቲ ልምዓት እንብሎ ዘለና እግሪ ተኺሉ ናይ ልምዓት መደባት ክገብር ሓላፍነቱ ክኸውን። ምክንያቱ ካብ ሕጂ ሓላፍነት ተሰኪሞ ስለ ዘሎ ኣብ ናፃ ሃገሩ ግዳ ሓላፍነት ዘየሰክም ምክንያት የብሉን። ስለዚ ዝሰፍሐ ሓንጎል፣ ዝሰፍሐ ተመክሮ ዝኸስበሉ ግዜ ስለ ዝኾነ ክዋፈሩ ዝኽእሉ ኤርትራውያን ወፃእተኛታት ክረኽበሉ ዝኽእል ግዜን ዕድልን እዩ። ስለዚ ዝኾነ እንታይ ክብል፣ ክሳዕ ክንደይ ኤክስተንድ ክትገብርዎ ትሓስቡ? ነዚ ዝሕግዝኹም ሕጂ ኣብ ስደት፣ ኣብ ወፃኢ፣ ኣብ ዲያስፖራ፣ ኣብ ዝመፅእ ከዓ ኣብ ውሽጢ ሃገር ክሕግዝኹም ዝኽእሉ ሰብ ሞያ፣ ብዝተፈላለየ መገድታት ክሕግዝኹም ዝኽእሉ ሰብ ሞያ ኣብ ምኹስኳስ፣ ኣብ ምልዕዓል፣ ኣብ ምውዳብ በፂሕኩም ዶ? ውፅኢቱ ከ እንታይ ረኺብኩም ዝብል ሕቶ እየ ከቕርብ ዝደሊ ብሕፅር ዝበለ። ስለዚ መልሲ ናባኻትኩም ይኸውን። ቀደም ዶ ንሓውና ሃነፀ ክነቦ ኢዱ ሓፍ ኣቢሉ። ኦኬ፣ ወሪኤ ኣለኹ ሃነፀ። ኦኬ፣ ኣነ እንታይ ክብል ደልየሲ፣ ዓንደ ብርሃን ኣቦ ወንበር ሽማግለ ናይ ቤት ትምህርቲ ፖርት ሱዳን። እቲ ኮኔክሽን ይኣብየና ነይሩ እንዲ ፖርት ሱዳን ከሎ፣ ሕጂ ብዛ ዓዲ ኣጋጣሚ መፂኡ ስለ ዘሎ ኣትዩ ኣሎ። ሕጂ እሞ ንኡ ንእሽተይ ዕድል እንተሃብኩሞ ዋላ ብፍላይ ዋላ ምስ እቶም ኣባላት ማሕበር እውን ክላለ ማለት እየ። ንኡ ዕድል እንተሂብካዮ፣ ግዜ ተልዩካ ዋላ 2 ደቂቕ ዝኾና ፅቡቕ እዩ ንምባል እዩ። ኦኬ፣ እቲ መደባት ናይ ኤርዳ ምምክን ኣብ ዝመፅእ ግዜ ክቐርብ ይኽእል እዩ። ኩሉ ግዜ ሕጂ ጀሚርና ኣለና፣ ክንሳደድ ኣይኮንናን። ኣብ ዝተረፈ እውን ድሕሪ ዓንደ ብርሃን ክዛዝሞ ከነቕርቦም ንኽእል ኢና። ስለዚ ኣበይ ኣሎ? ምሳኻ ድዩ ዘሎ? ኣሎ፣ ኣትዩ ኣሎ። ሕጂ ከብለኒ ፀኒሑ፣ ሰምዕ እንተልዩ። ኣቶ ብርሃን፣ ኣሎ፣ ኣቶ ብርሃን፣ ዓንደ ብርሃን። እንታይ እያ ትብል? ሳምሶንግ SM። ኸውን ወዲ SM ወንሱ ስዩም። SM A225F ትብል ኣላ። እንታይ ደኣ እሞ ይሰምዕ የለን። ኦ፣ ዓንደ ብርሃን እንታይ ሽሙ ይኮነትን። ኦኬ፣ እንታይ ሽሙ ይገበራን። ኸላስ፣ ኦኬ፣ በቃ እምበር እነለካ ሕጂ። እንታይ ሽሙ ግበር፣ ዓንደ ብርሃን ኣንሚዩት ግበራ። ኣብያቶ ዶ ኮይና? እስከ ጽናሕ። ሄሎ፣ ዓንደ ብርሃን። ኣንሚዩት ኣይገበራን ኣሎ። መምህር ብሸነኽካ ምናልባት እስከ ኣንሚዩት ፈትን። ሕጂ ሓቲትኒ ጸኒሑ ርእይቶ ክህብሲ ኢንትሮዲዩስ ግበረኒ ኢሉ። ኖ፣ እንታይ ከም ዝኾነ ናቱ ንባዕሉ እቲ ሚዩት ኣንሚዩት ዝብል ስክሪን ኣይረኣየንን ኣሎ። ኸላስ፣ ሕለፎ በቃ። ክሰምዓኒ ክእል ኣለዎ እኮ። ይሰምዕ፣ ኣነ ሰምዓኩም ኣለኹ ይብልኒ፣ ይሰምዕ ኣለኹ፣ ከታተል ጸኒሐ እየ፣ ግን ዕድል ተተዋሂብኒ ይብልኒ፣ ኣነ ከምኡ ኢለኩም። ክስታይ ኮይና ኣላ መምህር ዘርኡ፣ ሚት እንድያ ኮይና ዘላ፣ ምናልባት ኣብቲ ድምፂ ክኸውን ከሎ ንኩላህና ሚት ጌርካና ከይትኸውን። ኖ፣ ኣይገበርኩኹምን። ኦኬ። ነዞም መምክን ድምፂ ንዘምፅኡ ጥራሕ ሚዩት ገይረኩም፣ ግን ኩሉ ሚዩት ኣሎ ሕጂ። ገሊኹም ከዓ ሚዩት ኣይኮንኩምን። ኸላስ ደሓን ቀጽል፣ ቀጽል ኣብ ካልእ ካን ድሓር። ኢዱ ሓፍ ኣቢሉ ኣሎ ዘርኡ። ኢዱ ሓፍ ዘበለ የለን። እሱ እንተኾይኑ እዚ ጋላክሲ 12 ይብሎ ኣሎ። ኢዱ ሓፍ እወ፣ ንሱ እዩ። እወ፣ ንሱ እዩ እኮ። ግን እቲ ሽግር ኣላ ጋላክሲ 12 ናተይ እዩ። ኖ፣ ኖ፣ ኖ። ሳምሱንግ SM። ሳምሰንግ። ሳምሱንግ SM። ኣንድሮይድ SM። እሱ እዩ፣ ንሳ እያ ናቱ። እዎ እሞ ኣንሚዩት ግበራ፣ ይሰምዓኒ ስለ ዘሎ ኣንሚዩት ግበራ እንተበልኩ ግን ተኣሽሙ ይኮነን። ጽናሕ እስከ ብኻሊእ መገዲ ክፍትን። ገለ እዩ፣ ኣነ ትማሊ ከምኡ ኮይናትኒ ምስያ እኮ። ኖ፣ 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 ናይ ኩልኹም ሚዩት ኣንሚዩት ክገብሮ እኽእል ወይ ከዓ ክሓተኩም እኽእል እየ። ኣንሚዩት ግበርዎ ኢለ፣ ግን ናቱ የለን። እቲ ስክሪን ንሱ እዩ ከሊኡኒ ዘሎ። ምናልባት ኣበይ ኣንሚዩት ይገብራ ፕሮባብሊ ኣይተረድኦን ክኸውን፣ ግን መምህር ዘሩ ብኣውዲዮ ኣይኣትዎን፣ ብቪድዮ ይኣትዩ። ኣውዲዮ የብሉን፣ ኣይሰምዓናን እዩ ከማን። ኸላስ ንቐጽል፣ ቀጽሉ፣ ቀጽሉ መምህር። ከመይ ገይሩ ደኣ ሰምዓና እሞ እንድሕር ቪድዮ ብኣውዲዮ ዘይኣትዩ? ኣውዲዮ ቪድዮ ክልቲኡ ብሓንሳብ እንዲሰምዕ። ንዓይ ይስማዕ ኣለኹ ኢሉኒ። እታ ማይክ እንድሕር ደየላ ብኣውዲዮ ይኣትዎ ማለት እዩ። ጥራሕ እታ ካሜራ ጥራሕ እያ ዘላ ሕጂ። ኦኬ። መጠቓለሊ ክንገብረላ እምበኣር፣ ብዝተረፈ እንተሎ ብጾት ሙሉ ነጋሲ ኣትየ ኣለኹ። ሃሎ። ኦኬ። ሕጂ ዓንደ ብርሃን መን እዩ? ኖ። His video, his audio is set up ይብል ኣሎ ሓደ። ነጋሲ ዶ ገለ ዶ እዩ ዘሎ? ኦኬ። ፊተውራሪ ይመስል። ኦኬ፣ ኤኒዌይስ፣ ግዜና ምንቲ ከይንውድእ፣ we only have a short time. ነዛ ዝበልኳ ሕቶ ሕፅር ብዝበለ መገዲ ተመሊስኩምለይ ፅቡቕ። We have already 55 minutes ሓሊፍና ኣለና። ኦኬ። ኦኬ፣ ናብታ ዝሓተትካ ሕቶ ሓው መምህር ዘርኡ፣ መቸስ እቶም መማህራን ዝነበርና ኸዓ ኤክስትራ ካብ እመ ስድሪ ላታ እንድያ፣ እዚ ናይ ቤት ትምህርቲ ፃዕሪ ልዕሊ ማንም ከም ዘገድሶም እቶም መማህራን ዝነበሩ ይርዳእኒ። ስለዚ ንስኻ እውን ሓደ ካብኦም ከም ምዃንካ መጠን ነዚ ሂብካዮ ዘለኻ ዕድል ዕዉት ክኸውን ኣብ ምስርሑ ንተኣመን። ሓንቲ ኣብነትሲ ምስ ሓው ካሕሳይ ናብ ሓላፊ ናይ ስደተኛታት ኣብ ኢትዮጵያ ዝነበረ ኣብቲ እዋንቲ ሽሙ ክጠቕሶ ኣይደልን ብዝኾነ ፀጥታዊ ምኽንያት ምስ ከድና ኣብ ኦፊሱ ዕሊልናሲ ብዛዕባ ናይቶም መንእሰያት ኤርትራውያን ኣብቲ መዓስከር ዝነበሩ እናዕለለና ከሎስ ኣብ መንጎ በኺዩ ማለት እዩ። ሕጂ እቲ ብኽያቱ ንዓና ናብ ኪና እንታይ ዶ ጌጋ ጌርና ኢና፣ እንታይ ደኣ ኮንካ ገለ ኢልና ምስ ሓተትናዮ፣ ብክንደይ ሕንቕንቕ ኣነ ክልተ ደቂ ኣለውኒ፣ እዞም ክልተ ደቂ ኣብ ኣሜሪካ እዮም ዝመሃሩ ዘለዉ ይብል። እዞም ክልተ ደቂ ኣብዚ መዓስከራት ኤርትራውያን ዝበልይዎ ዘለዉ ዝበልዩ እንተዝህልውስ እንታይ ኮን ምገበርኩ ኢለ እየ ተሓሳሲብኒ ይብል። ንሕና ከዓ ልክዕ ኩሉ ግዜ እዚ ዕላል እዚ፣ እዚ ተዘክሮ እዚ ይረኣየና። ደቅና፣ ቤተሰብና ኣብ ሕማቕ ኩነታት ከም ዘለዉ እንዳረኣና ክንዝክር ከለና፣ ተፀገምና ዝፀገምና ይመስለና። ሚት ግበራ። እንተጠመና ጠመና ይመስለና ወዘተ። ግን ነዚ ናይ ቤት ትምህርቲ ብፍላይ ናይዞም ህፃውንቲ ኩነታት ካብ ዘረባ ንላዕሊ እዚ ከተርእየና ዝፀናሕካ ስእልታትን ካልኦት እውን ዘለውዎ ክትርኢ ከለካ ብጣዕሚ እዩ ድቃስ ዝኸልእ። እሞ ነዚ ዕዉት መደብ ክኸውን ልክዕ እዚ ሂብካዮ ዘለካ ናይ መቃልሕን ረድኤት መሕተቲ፣ እሱ ኩሉ ሰብ ክጥቀመሉ ክግልገለሉ ንደሊ። ካልእ ሓው ብርሃነ እታ ረዲ ዝኾነት ፔጅ ናይ ክረኽቡና ትብል ኣተሓሒዝካ ናብ ሓው መምህር ዘርኡ እንተልኢኽካዮ እውን ፅቡቅ ክኸውን እዩ። ናብታ ሕቶኻ ክምለስ ሕጂ ብዛዕባ ንምድላው ዝምልከት ሓደ ካብቲ ዓብዪ ፕሮግራም እዩ። ድሮ እውን ጀሚርናዮ ኣለና። እሱ እንታይ እዩ? ብምሁራት ናይቲ ዓውድን ብምኩራት ዝተዓወቱ ኤርትራውያንን እንዳ ኣምፃእካ ከምዚ ዓይነት ሰሽንስ እንዳሰራዕካ ኣስተምህሮታት ክካየድ ምግባር እዩ። ድሮ እውን ኣብ ኢንተርቪው ቀሪብና ናይዚ ዓውዲ እዚ ክኢላ ዝኾነ ኤርትራዊ ሓው ኣፅኒዕና ረኪብና ምስኡ ኢንተርቪው ጌርና ኣለና። ምናልባት እውን ኣብዚ ቁሩብ መዓልታት ከውፅኦ እዩ። ንኩላህና ክሕግዘና እዩ። And he is willing ብምሉእ ሕልንኡ ክድግፍ ምዃኑ። እንታይ ኢና ሕጂ እቲ ምድጋፍ? እዚ ብሰንኪ ሕፅረታትና ዘጋጥመና ዘሎ ሽግር ንመንእሰያት ዘተኮረ ብፍላይ ከመይ ገይሮም ይፀንዑ፣ ከመይ ገይሮም ይመሃሩ፣ ከመይ ገይሮም ኢደ ጥበብ ይመሃሩ፣ ከመይ ገይሮም ናይ ፅባሕ ተመለስቲ ዓዲ ኮይኖም ኣፍረይቲ ይኾኑ፣ ከመይ ገይሮም ሰናይ ስነ ምግባሮም ይሕልዉ ዘድሃበ ዓብዪ ጎስጓስ ናይ ምግባር መደባት ኢና ንሰራርዕ ዘለና። በዚ መልክዕ ከዓ ካብ ኣመሓደርቲ ጀሚሩ ካብ ኣካላቱን ሕብረተሰብን ዝዝርጋሕ ክኸውን እዩ። ተጠቀምቲ ናይዚ ፕሮግራም እዚ ክንከውን ከዓ የገድሰና። መምሰ ኮነ ከዓ ክሕበር እዩ። እሞ ልክዕ ከምዚ ዝበልካዮ ናይዚ ዓውዲ እዚ ክኢላታት ኣለውና እዮም። ብሸነኽኩም ትፈልጥዎም ከም ንጋባእ እንተልዮም እውን ናተይ ድምፂ ግን ክትመሓላለፍ ክንቀርቦም ፀገም ዘለና ኣይኮነን ክብል ደልየ። ኣነ ብሸነኸይ ኣብዚ ወዲአ ኣለኹ። የቐንየለይ። እሞ I think በዚ ክንውዳእ ኢና፣ ምክንያቱ ብሰዓት 5 ጎደል ክንውዳእ ኢልና፣ ኦልረዲ ሰዓት 4 ኣኺሉ ኣሎ። ምክንያቱ ድሕሪ እዚ ከዓ ካሊእ ኣኼባታት ስለ ዘለና እዩ። ኣብ ዝመፅእ ግዜ ብዝሰፍሐ መገዲ ክሳብ እንራኸብ፣ ኣብ ካሊእ ፕሮግራም ክሳብ እንራኸብ ድሓን ቀንዩ። ክቡራት ተኸታተልቲ፣ ከምቲ ኣቐዲመ ዝሓበርክዎ ናይ ኤርዳ ናይ ኤርዳ ናይ ሓገዝ ኢሜይል www.relief-eritrea-usa.org, all in small letters እዩ። እሞ ኣብ ፌስቡክ እውን ክንልጥፎ ኢና። ስለዚ ብዝከኣል መገዲ ከምቲ ክብሎ ዝፀናሕኩ ናይ ኩልና ኤርትራውያን ሓላፍነት ስለ ዝኾነ ሓቦ ንግበር። እንታይ እዮም ዝብሉ ክምስል እንከለዉ፣ 50 ለሚን ሲ ንሓደ ሰከሙ፣ ን50 ከዓ ጌፆም ኢሎም ይምስሉ። እሞ ኩልና ኤርትራውያን እንተዝከኣል ሓንቲ ቅርሺ እውን ከነውፅእ እንተንኽእል ኣብ ሓደ እዋን፣ ምናልባት ብስም ቁፅሪ እንተውፂና ሓደ 2 ሚልዮን ወይ ልዕሊ ከነውፅእ ምኽኣልና። ስለምንታይ ሲ ኣነ ከምቲ ምሳሌ ዘምፃልና ኣዲስ ኣበባ ዝበኸየ ሰብ፣ እዞም ደቀይ ከምዚ እንተዝኾኑ፣ ኦኬ፣ ነፍሲ ወከፎም ከክልተ ቅርሺ ክቦም እየ። ሰለስተ ደቂ እንተልዮምኒ፣ ኣነ ሰበይተይ 5 ቅርሺ፣ 10 ቅርሺ እየን ዝመፃ ማለት እዩ። ነፍሲ ወከፍና 10 ቅርሺ ዕዳ ከም ዘለና ፈሊጥና ክንተሓጋገዝ እንተኽኢልና፣ ነዚ ማሕበር እዚ ክንሕግዞ እንተኽኢልና፣ it can go beyond our expectation። ስለዝኾነ ብዝከኣል መገዲ እዚ ክንገብር ተስፋ ገብር። ከምቲ ዝበልኮ ኣብ ዝመፅእ ደሓን ክንራኸብ፣ ክንራኸብ ተስፋ ገብር፣ ክንሰርሓሉ ኢና እውን። የቐንየል። መምህር ሲ፣ ኣብ በዓል ሳምሱን ኣትሎ 2 ደቂቕ ዕድል ሃቦ መምህር። ኖ፣ ኣኼባ ኣለና ኮይኑ እኮ እዩ ድሕሪ እዚኣ። ልክዕ ሰዓት 2፣ ሰዓት 4 እባ ዝጅምር ኣኼባ ኣለና። ሶ ኣብ ዝመፅእ መደብና ታሽሙ ንገብር ነእትዎ እምበር፣ ኦኬ፣ 2 minutes ደንጉና እውን ክንኣቱ። ዓንደ ብርሃን ዲኻ? እወ፣ እወ። ሰምዓኒ ደለኻ? ሓፂር ከተሕልፎ ትደሊ ሰምዓካ ኣለኹ፣ ሰምዓካ ኣለኹ። ክንኣቱ ኢና። ቀፅል ዓንደ ብርሃን። ሃሎ። ሃሎ። ንሰምዓካ እሰምዕ ኣለኹ፣ እሰምዕ ኣለኹ። እሞ ተዛረብ፣ ተሕልፎ መልእኽቲ ኣለካ ዶ? ሕራይ እንድሕር ትሰምዑኒ ኣሊኹም ብፅቡቕስ ሕራይ ሕፅር ብዝበለ ክሕልፍ። ሕራይ። ቀፅል። ብቐዳምነት ንኩሉ ኣባል ማሕበር፣ ነዚ ማሕበር እዚ ካብ ምጅማሩ ጀሚሩ ክሳብ እዚ ሕጂ በፂሕዎ ዘሎ ብርኪ ብኣስተዋፅኦ ከብፅሖ ዝኸኣለ ኩሉ ዕዙዝ ልባዊ ሰላምታይ ከቕርበሉ ምስጋናይ ከዓ ይብፅሓዮ። ብምቕፃል እዚ ማሕበር እዚ ማሕበር ረድኤትን ምዕባለን ኤርትራ ማለት እዩ። ኣብዚ ዘለዎ ብርኪ በፂሑ ነቲ ፀገማት ናይ ሕብረተሰብና ወይ ናይ ህዝብና ክፈትሕ ምኽኣሉ እዚ እውን ሓደ ዓብዪ ዓወት እዩ። ኣብቲ ናይ ኣብያተ ትምህርቲ ናይ ሱዳን ሓው ሃነፀ ክገልፆ ሰሚዐ ነይረ፣ ናይ ካርቱም ዝምልከት ማለት እዩ። እቲ ናይ ፖርት ሱዳን ተገለፅኮ ሓይሽ መስለኒ፣ እቲ ተረድኦ ማታን ፅቡቅ ክኸይድ። እቲ ናይ ፖርት ሱዳን እውን ብልክዕ ካብ ጀመርቲ ሕጂ ክሳብ 12 ክፍሊ ዘተኣናግድ ናይ ትምህርቲ ትሕዝቶ ኣለዎ ማለት እዩ። እቲ ፀገማት ካብቲ ናይ ካርቱም ዝፍለ ፀገም ኣይኮነን ዘለዎ። ብልክዕ እቲ ህዝቢ ብናቱ ተበግሶ ብናቱ ዘለዎ ዓቕሚ ኣብቲ ቤት ትምህርቲ ን27 ዓመት ኮይኑ ኣሎ እቲ ቤት ትምህርቲ ካብ ዝምስረት። ብዙሕ ሓይሊ ሰብ ኣብኡ ፈርዩ እዩ፣ ይፈሪ እውን ኣሎ ማለት እዩ። ስለዚ ሕጂ እቲ ደገፍ ዝበሃል ነገር ካብዚ ማሕበር ከምቲ ሓው ሃነፀ ኢልዎ ዝነበረ ተስፍኡ ብዙሕ እዩ ማለት እዩ። እቲ ፀገም ኣብቲ ህዝብና ዘሎ ከዓ ደጊምካ ደጋጊምካ ክግለፅ ግዜ መውሰዲ እንተዘይኮይኑ ክኸውን ብዙሕ እንተደጊመዮስ ረብሓ የብሉን። ቅድሚ ሕጂ እውን ፀብፃባትና ንኣባላት ማሕበር ሂብና ነርና ኢና። ብፍላይ ሓው ካሕሳይ ብቐረባ ብዙሕ ግዜ ይከታተሎ እዩ። ስለዚ እቲ ማሕበር ኣብ ከምዚ ደረጃ ካብ በፅሐ ንዝተርፍ እንዳተሓባበርና ንሕና እውን ዕዉት ዝኾነ ውፅኢት ክገብር ደገፍ ክገብር ንፅበዮ ጉዳይ እዩ ማለት እዩ። ስለዚ ብልክዕ እቲ ናይ ህዝብና ዘለዎ ሽግር ሓው ሃነፀ ገሊፅዎ ነይሩ እዩ። ካርቱም ዘሎ ሽግር ኣብ ፖርት ሱዳን ኣሎ እዩ። እቲ ናይ ስራሕ ኩነታት ብልክዕ ምድጋሙ እንተዘይኮይኑ ብዙሕ ሽግር ኣለዎ እቲ ህዝብና። ምስቲ ናይ ስራሕ ሽግር ዘለዎ ብልክዕ እቲ ህዝቢ ኣብ ክፍሊት ከምቲ ዝሓለፈ እዋናት ነቲ ቤት ትምህርትታት መዊሉ ከኺዶ ብጣዕሚ ፀቢብ እዩ ማለት እዩ። ስለዚ እዞም ከምዚኦም ዝኣመሰሉ ነገራት ክሳብ ዘለዉ ንሕና ጉዳይ ህዝብና መተካእታ ናይቲ ኣብ ሃገር ዘሎ ስርዓት ኮይና ንህዝብና ንመፃኢ ዕድሉ ናብቲ ዴሞክራሲያዊት ኤርትራ ትህነፀሉ መንገዲ እዚ ማሕበር እውን ፅቡቅ ፕሮግራም ሕጂ ይኸይድ ስለ ዘሎ ናብዚ ዝያዳ ከነሰጋግሮ ናይ ኩላህና ፃዕሪ ዝሓትት ኮይኑ እዚ ኣምላኽ ይሓግዘና እንዳበልኩ እቲ ክግበር ዘለዎ ብመዓልታዊ ርክክባትናን ሰሙናዊ ርክክባትናን እንዳሰላሰልና ክንከይድ ክላቦ ደሊ ማለት እዩ። ስለዚ ክብርን ዝኽርን ንስዋኣትና ክብል ይደሊ። ነቶም ክሳብ ሕጂ ኣብዚ ዘብፃሕኩም ከዓ ክብሪ ይሃብኩም። ብሕጂ እውን ከይሰልቸወና ክብል ፀኒሑ ነይሩ መምህር። ኩላህና ከይሰልቸወና ከም ተስፋ ገብር። የቐንየለይ። ብጣዕሚ ፅቡቅ ዓንደ ብርሃን። ሶሪ፣ ሰዓታትና ኣኼባ ኣኼባ ተጠናኒጉ ስለ ዝኸይድ እዩ 2 ሰዓት ኣሳይን ጌርና። ኣብ ዝመፅእ ግዜ ግን ዋላ እውን ቀዳም ዘይኮነ ካሊእ መዓልቲ ብዝሰፍሐ ሰዓታት ክኸይድ ወይ ናብ ሰንበት ከነሰጋግሮ ክንዘራረብ ኢና። And ከምቲ ዝበልኮ ብዝሰፍሐ ክንቀርብ ንዝመፅእ ተስፋ ገብር። ካብዚ ተሪፉ እዚ ማሕበር እዚ ክዕወተሉ ብዝኽእል መገዲ ናይ ኩልና ፃዕሪ ምዃኑ የፍልጥ። And የቐንየለይ። ደሓን ቀኒ። ካልእ ሕቶ ነይርሃኒ፣ ምናልባት እቲ ግዜ ዝፈቅድ።